ተሰሊፎም እዮም ከድሕኑ ንዓኺ። ኣቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኑ እዮም ደቅኺ ተሰሊፎም እዮም ከድሕኑ ንዓኺ። ኣረግልዕ ሳላ ዝተታሕለ ናብ ዓረርብ ሳላ ዝፀዓረ ፀሓይ እምበል ሳላ ዝፀወረ ኣብ ዓመት ሳላ ዝዓከረ ወርቂ ኮይኑ ወርቂ ኮይኑ መጋር ሓዊ ዝሓለፈ ተፈተነ ብኹሉ ጎኑ ዝደልደለ ዓረ መንነቱ ዘመስከረ። ኣንቲ ሓላል መሬት ነዳይት ናጽነት ዘበን ተመሊሱ ሰቲት ተነስኒሱ ጋማ ክኽታትሪ ክዳን ክግበር ኣንቲ ሓላል መሬት ነዳይት ናጽነት ዘበን ተመሊሱ ሰቲት ተነስኒሱ ጋማ ክኽታትሪ ክዳን ክግበር። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ርግጸኛ እየ እዛ ትሰምዕዋ ዝጸናሕኩም ደርፊ ልብኹም ኣረስሪሳትኩም ክትከውን። እቲ ትማሊ ዝተነበይዎ ቃላት ሎሚ ምስ ኤርትራ ትኸዶ ዘላ ኣተሓሒዝካ ክትርእዮ ከለኻ ኤግዛክትሊ ነዚ ሕጂ ዘለናዮ መድረኽ እውን እትውክል ደርፊ ስለ ዝኾነት፣ ምስዚ ናይ ዓለምና ኣካይዳን ሃገርና ትኸዶ ዘላ መኣዝንን ብጣዕሚ ትገጣጠም ኮይና እየ ዝረኽባ። ብጣዕሚ ደስታ እዩ ዝስምዓኒ። ነቲ መደባተይ ከማን ተረስዓኒ እያ ክጅምራ እታ ሙዚቃ ክሰምዓ ከለኹ። በዚ ኮይኑ በቲ ሎሚ እውን ዓለምና ኣገደስቲ ዝኾኑ ዜናታት ብደረጃ ዓለም፣ ብደረጃ ዞባ፣ ከምኡ ድማ ኣብ ሃገርና ዝግበር ዘሎ ክንርኢ ክንፍትን ኢና። ናይ ዶናልድ ትራምፕ ስልጣን ምምፃእ ንዓለምና ዓቢ ዓቢ ነውፂ ፈጢረላ ዘሎ። እዚ ከዓ ብኩሉ መንገዲ ኩለን ሃገራት ናይ ዓለም ገሊአን ብሓጎስ፣ ገሊአን ብጓሂ፣ ገሊአን ናይ ጭንቀት፣ ገሊአን ናይ ደስታ መዝሙር ክሃርማ ንርኢ ኣለና። ስለምንታይ ከምኡ ኮይኑ? ብዙሕ ጽልዋ ዘለዎ ስለ ዝኾነ ናይ ኣሜሪካ፣ ኣሜሪካ ጽልዋ ኣለዎ ጥራይ ዘይኮነስ ዶናልድ ትራምፕ ድማ እንታይ ክገብር ምዃኑ እውን ብዙሕ ዘይግመት ስለ ዝኾነ ነዚ ብደቂቕ ክንሪኦ ኢና። ብፍላይ ድማ ኣብ ዞባና ቀርኒ ኣፍሪካ ልዑል ኣገዳስነት ዘለዎ ስለ ዝኾነ ኣብኡ እንታይ ተራ ክፅወት እዩ፣ ግብፂ እንታይ ትገብር ኣላ፣ መዓልታዊ ሓድሽ ምዕባለ እዩ ዝወፅእ ዘሎ። መራሒ ናይ ግብፂ ብቐጥታ ብቴሌፎን ምስ ዶናልድ ትራምፕ ከም ተራኸበ ተገሊፁ ኣሎ። ስለዚ ነዚ ግምት ብምእታው ክንርኢ ክንፍትን ኢና። ላይክ ምግባር፣ ሰፖርት ምግባር፣ ክሳብ መወዳእታ ምሳና ተኸታተሉ። ነዚ ኩሉ ንገብሮ ፃዕሪ ድማ ደገፍኩም ኣይተውሕዱ። እዚ ድማ ኣብ ኤውሮጳ ዘለዎ ድማ ክንርኢ ክንፍትን ኢና። ብቁጠባ ብካልእ መዳያት እውን ክንሪኦ ኢና። ዝያዳ ኣተኩሮ ግን ናብ ቀርኒ ኣፍሪካ፣ ከምኡ ድማ ናብ ኤርትራ ዘድሃበ እዩ። መጀመርያ what's going on እስከ ኣብ ዝተፈላለየ ሪጅንስ ናይ ዓለም ዘሎ ብፅሙቕ ዝበለ መንገዲ ክንሪኦ። Well, it was what you could expect. Everyone is racing to congratulate Trump. But in general, when you look at the surround, I'd say Europe is depressed. The Gulf states, the rich Gulf states in the Middle East are elated. China is anxious. India is happy, pleased, and Russia is probably rejoicing. You know, so it's a mixture of reactions. But ናይ ዶናልድ ትራምፕ ኣብ ስልጣን ምምፅኡ ንኩሉ ዓለም ሓደ ዓይነት ስምዒት ኣይኮነን ፈጢሩ ዘሎ። ገለ ይሕጎስ፣ ገለ ይጭነቕ፣ ገለ ይጠራጠር፣ ገለ ድማ መጻኢኡ ዝጸልመተ ኮይኑ ይስምዖ። እቲ ብዝለዓለ ኣሉታዊ ስምብራት ወይ እውን ራዕዲ ፈጢሩሉ ዘሎ ሕብረተሰብ ወይ እውን ሃገር ወይ እውን ክፍለ ዞባ እንተኮይኑ ኤውሮጳ እዩ። ኤውሮጳ ብመንገዲ ዩክሬን ከምኡ ድማ ዝያዳ ኣብ ኣሜሪካ ዝተጸግዐ ፖሊሲ ስለ ዘለዎም እሞ ኸዓ ነቲ ናይ ኤውሮጳን ኣሜሪካን ዝምድና ኣኽብሮት ዘይብሉ ወይ እውን ካብኡ ብዙሕ ጥቕሚ ከም ዘለዎ ዘይኣምን ዶናልድ ትራምፕ ብምምፅኡ ዝለዓለ ስንባደ ፈጢሩሎም ኣሎ። ንቻይና ካብ ዝነበሮም ዝኸፍኦም ኣይኮነን። ብዙሓት ከማን ኣብ ቻይና ምናልባት ዶናልድ ትራምፕ ይሓይሽ ይኸውን ፕራግማቲክ ስለ ዝኾነ ዝብል ኣረኣእያ እዩ ዘለዎም። ምክንያቱ እቲ ጆ ባይደን ዝኽተሎ ዝነበረ ፖሊሲ ዋላ እውን ንክልቲኤን እናውደቐ ከሎ ተዓሚቱ ዝኸይድ ፖሊሲ ስለ ዝነበረ ንዑ ንምእላይ ምናልባት ዝጠቅም ይኸውን። ራሻ ሃገራት ዓረብ ኣብ ከባቢና ዘለዋ ተሓጒሰን ኣለዋ። ስዑድ ዓረብ ድሮ፣ ስዑድ ዓረብ ብቴሌፎን ምስ ዶናልድ ትራምፕ ከም ዝተራኸቡ እውን፣ ንጉስ ናይ ስዑድ ዓረብ ድማ ሓደ ካብቲ ዝደልዮ ዝነበረ ነገር እንተሎ ዶናልድ ትራምፕ ክመጽእ ይደሊ ነይሩ። ምክንያቱ መሓመድ ቢን ሰልማን ምስ ዶናልድ ትራምፕ ጥቡቕ ዝኾነ ዝምድና ከም ዝነበሮን፣ እቲ ሽርክነት ናቶም ድማ ምስ ጆ ባይደን ፈጺሙ ፈጺሙ ካብ መጀመሪኡ ከም ዘይተረዳደን፣ ኣብዘን ዝሓለፈ 4 ዓመት ድማ እቲ ዝምድና ናቶም ብጣዕሚ ኣሉታዊ ኣካይዳ ከም ዝነበሮ፣ ምናልባት ዶናልድ ትራምፕ ነዚ ኩሉ ክመልሶ ይኽእል ዶ ኣይክእልን፣ I don't know፣ ግን ርግጸኛ ኮይንና ክንዛረበ ንኽእል፣ ኣብ መንጎ ስዑድያን ኣብ መንጎ ኣሜሪካን ክኸውን ዘሎ ዝምድና ጽቡቕ ክኸውን እዩ። ንኢማራት ምስቲ ኣብ ብሪክስ ኣትያቶ ዘላ እንታይ ክገብራ እዩ? ብርግጽ ምስቲ ኢማራት እውን ግርጭት ክፈጥር እዩ ዝብል እምነት የብለይን። ግን ቀዳማይ ንሱ ንስዑድ ዓረብ እዩ ዝፈቱ። ምክንያቱ ንዶናልድ ትራምፕ ዝሕጉሶ ስለ ዝገብሩ፣ እሶም ኣጽዋር ግዝኡልና እንተኢሎም እንካ ካሽ ህብዎ ይገዝእ። ስለዚ ንናይ ስዑድ ዓረብ ገለ ካብቶም ዝፈትዎ እዩ ነይሩ። እዚ ኣብ ግምት ምእታው፣ ካልኣይ ድማ ንግብፂ ብጣዕሚ እዩ ዝፈትዎ። I don't know for what reason፣ ክንሪኦ ኢና። ምስ ግብፂ ድማ ጥቡቕ ዝምድና ኣለዎም። ብሓፈሻ ራሻ ጽቡቕ ከጋጥሞም ከም ዝኽእል እዩ ዝንገር ዘሎ። ቻይና ኣይከፎም ኣይጽቡቖም፣ ህንዲ ተሓጒሶም ኣለዉ። ምክንያቱ እቲ ናይ ህንዲ መንግስቲ ምስቲ ናይ ጆ ባይደን ምምሕዳር ክሰማማዕ ኣይከኣለን ነይሩ። ግን ምስቲ ናይ ቻይናን ህንድን ዝኸይድ ዘሎ ኸ እንታይ ጽልዋ ክገብር ይኽእል? ብዓብዩ ግን ኩለን ሃገራት፣ ዶናልድ ትራምፕ ኣሜሪካ ፈርስት ብምባል ኣብ ኣሜሪካ ዘተኮረ ፖሊሲ ስለ ዘሎ መብዛሕተን ሃገራት ጀነራል ተሓጒሰን እየን ዘለዋ። ብጀካ እተን ኤሮጳ ክትሽከመን ትደሊ ዝነበረት ናይ ኤሮጳ ናይ ኣሜሪካ ሓገዝ ዝደልዩ ኣብ ኣሜሪካ ተጎራቢቶም ዝኸዱ ሃገራት ንሳቶም ሕማቕ ኣጋጣሚ ክኾኖም ይኽእል እዩ። ጀርመን ሓደ ዓቢ ድራማ ተፈጢሩ ኣሎ ብሰንኪ እዚ ሕጂ ዘሎ ኩነታት፣ ጽንሕ ኢልና ክንሪኦ ክንፍትና። ንቐጽል። ትሪእዎ ዘለኹም ፍሬድ ዘካርያ ዝበሃል ናይ ኣብ ጂኦፖለቲካ በዓል CNN ዓቢ ተቐባልነት ዘለዎ እዩ። ስለዚ ንናይ ራሽያን ንናይ ቻይናን ዝፈቱ ሰብ ኣይኮነን። Because each one is trying to gauge what this means for them. But the broader question I think everyone is asking themselves is, is the United States, you know, in this new dispensation, is the United States going to be out for just itself? Or does Trump see America as the leader of the free world? Does he see America as the force that helps create a certain kind of international order, not simply every nation narrowly pursuing its own interests, the dictators doing well when they can, other countries doing well? በዓል እዚ ኩላቶም እዞም ሜይንስትሪም ሚድያ እንታይ ክገብሩ እዮም ዝፍትኑ? ኣሜሪካ ናይ ዓለምና ቦስ ስለ ዝኾነት ናይ ኣሜሪካ ረብሓ ዋላ ንጎኒ ንግደፎ፣ ኣብ ኣሜሪካ ኣብ ኩሉ ዓለም ኣብ ኩሉ ኩናት ኣብ ኩሉ ነገራት ኢዳ ክትእቱ ከም ዘለዋ እዮም ዝነግሩ። እዚ ከዓ ነቲ ናቶም ስራሕ ነቲ ናቶም ብድሕሪ መጋረጃ ዘመሓድር መንግስቲ ኣፍ ናቱ ስለ ዝኾኑ እዚኣቶም ኩሉ ግዜ ከም ሊቃውንቲ ኮይኖም ዝተፈላለዩ እናሰርሑ ኣሜሪካ ከም ግሎባል ሊደር ኣብ ነፍሲ ወከፍ ቦታ ኢዳ ክትእቱ ከም ዘለዋ እዮም ዝዛረቡ። ዶናልድ ትራምፕ ግን ከምኡ ኣይኮነን ኣተሓሳስባ። ባይ ዘ ወይ በዓል ፍሬድ ዘካርያ እዞም CNN ዶ ገለ ዶ ንዶናልድ ትራምፕ ከም እንታይ እዮም ክገልፁልና ዝፍትኑ? ከም ሓደ ኣእምሩ ሰፊሕ ዘይኮነ ደንቆሮ ፀቢብ ኣተሓሳስባ ዘለዎ ገይሮም እዮም ዝቆፅርዎ። ክልተ ጭብጢ ክበኩም እየ። ዶናልድ ትራምፕ ከምቲ ሚድያ ዝገልፆ ዓይነት ሰብ ከም ዘይኮነ ሾክ ክገብረኩም እዩ። መጀመርያ ብቐረባ ዝፈልጥዎ ንሳቶም ክዛረቡ ከለዉ፣ ቀደም ዘይፈትውዎ ዝነበሩ ብቐረባ ዝፈልጥዎ ሰባት ግን ክዛረቡ ከለዉ ስምዑ ብዚ። For them. Well, when I was on the plane the other day with President Trump, we were talking about the Mideast, and he took a piece of paper and he drew on it a map of the Mideast with all the nations on it, which most Americans couldn't do. No. And then he wrote in each country the troop strength. መጀመርያ ነዛ ቪድዮ ቅድሚ ምንጋረይ ሓደ ነገር ከተሓሳስበኩም ይደሊ። ምናልባት ኣብዚ ቻነል ዘለኹም ትከታተሉኒ ዘለኹም ዜና ናትኩም ካብ BBC፣ ካብ CNN፣ ካብ ገለመለ ካብዞም ዓበይቲ ሜይንስትሪም ሚድያ ትወስድዎ እንተለኹም ትጋገዩ ኣለኹም። ናይ ብሓቂ ሓሶት እዮም ዝሸጡ፣ ምትላል እዮም ዝሸጡ። ንኣብነት ዶናልድ ትራምፕ ክሰዓር ምዃኑ የእሚኖሞም እዮም ነቶም ህዝቢ። That's why ነቲ ሜይንስትሪም ሚድያ ዝከታተል ዝነበረ ዶናልድ ትራምፕ ክሰዓር ምዃኑ፣ ካማላ ሃሪስ ምሉእ ብምሉእ ክትዕወት ምዃና እዮም የእሚኖሞም ነይሮም። ኤክስ ትጥቀም እንተኮይንካ፣ ኢንዲፐንደንት ሚድያ ትሰምዕ እንተ ኮይንካ፣ ነዚ ቻነለይ እውን ትሰምዕ እንተ ነይርካ፣ ዶናልድ ትራምፕ ክዕወተሉ ዝኽእል ብዙሕ ተኽእሎ ከም ዘሎ ይነግረኩም ነይረ። ተዓዊቱ ድማ። ኣብዚ እንታይ ይብል ኣሎ? RFK ሓደ ካብቶም እቲ ዲሞክራሲያዊ፣ እቲ ዲሞክራቲክ ፓርቲ ዝበሃል ኣብ ኣሜሪካ ጠቕላላ ነቲ ዲሞክራሲ ከም ዘይኣምነሉ በዚ ናይ RFK ኣነ ኣሚነ። እንታይ እዩ ኸ? ቅድሚኡ እውን ብዙሕ ምልክታት ነይርዎ፣ ግን ነዚ ሰብ እዚ ኣብቲ ምርጫ ናይ ኣሜሪካ ከም ዘይሳተፍ እዮም ገይሮም። ከም ዘይሳተፍ እንታይ ገይሮም? ዴሞክራት እዩ ነይሩ። ሙሉእ ህይወቱ ዓሌቱ ሙሎም ዴሞክራት እዮም ነይሮም። እንዳ ኬነዲ ፋሚሊ ኣብቲ ፖለቲካ ናይ ኣሜሪካ ዓቢ ተራ ዘለዎም እዮም። እዚ ሰብ እዚ ኣብቲ ናይ ዴሞክራትስ ምስ ጆ ባይደን ክወዳደር እየ፣ ኣብቲ መዳለዊ ፕራይመሪ ዝብልዎ ክወዳደር እየ ምስ በሎ፣ ብፍጹም ከም ዘይወዳደር ገይሮም፣ ኣብ ሚድያ ከም ዘይቀርብ፣ ሰብ ብዛዕባኡ ከም ዘይዛረብ፣ ብሕጊ፣ ነቲ ሕጊ ተጠቂሞም ድማ ብክሲ ወዲ ክሲ ክወዳደር ከም ዘይክእል ገይሮሞ። ፋይን፣ ከም ዘይዕወት ገይሮሞ። ንሱ ድማ ኢንዲፐንደንት ኮይኑ ፈቲኑ፣ ብክልቲኡ ስለ ዝዓበስዎ፣ ዋላ እቲ ናይ ራይት ዊንግ እውን ስለ ዝዓጸዎ፣ ድሕሪኡ ኣብ መወዳእታ ምስ ዶናልድ ትራምፕ ተራኺቡ። ንግደፎ እዚ ስቶሪ እዚ ኩሉ ግዜ ክዝክርዎ ኢለ። እንታይ ይብል ኣሎ? ቅድሚ ክልተ መዓልቲ ድዩ ቅድሚ ውሑዳት መዓልቲ ምስ ታከር ካርልሰን ዝገበሮ ኢንተርቪው እዚ። ኣነን ዶናልድ ትራምፕን ብነፋሪት ናብ ስራሕ ራሊ ክገብሩ ቅድሚ ምርጫ ክንከይድ ከለና ብዛዕባ ማእከላይ ምብራቕ ክንዛረብ ጀሚርና ይብሎ ኣሎ። ብዛዕባ ማእከላይ ምብራቕ ክንዛረብ ከለና እንታይ ይብል ኣሎ? ዶናልድ ትራምፕ ወረቐት ኣውፂኡ ነቲ ካርታ ናይተን ሃገራት ክስእሎ ጀሚሩ ኢሉ። ነቲ ማእከላይ ምብራቕ ዝበዝሐ ህዝቢ ኣሜሪካ ክገብሮ ዘይክእል እዩ። ኣብቲ ስእሊ ናቱ ኣብ መን ኣተኪሩ ነይሩ ኢሉ? ኣብ መንጎ ሱርያን ኣብ መንጎ ቱርክን ዘሎ መዓስከር ናይ ኣሜሪካውያን ሰራዊት 500 ዝኾኑ ሰራዊት ዘለዎ ቦታ ብዛዕባኡ ይዛረብ ነይሩ ኢሉ። ናይ ብሓቂ ዲኻ ዶናልድ ትራምፕ ሲ ኣብ ወረቐት ክስእል ርኢኻዮ ይብሎ ኣሎ። እወ ርእየዮ። ሕጂ እታ ስቶሪ ስምዕዋ። ዶናልድ ትራምፕ ነዚ ኩሉ ዓለም ከም ዘይፈልጥ ጂኦግራፍ ደንቆሮ ምዃኑ ገይሮም እዮም ዝገልፅዎ ኣብቲ ሚድያታት። ከምኡ ግን ኣይኮነን። ስምዕዎ ሕጂ። And he was particularly looking at the border between Syria and Turkey. And he said, "We have 500 men on the border of Syria and Turkey and a little, you know, encampment that was bombed." And he said, "There's 750,000 troops in Turkey. There's 250,000 in Syria. If they go up against each other, we're in the middle. And what?" And he said to his generals, "Well, what's going to happen to those 500 men?" And his general said to him, "They're going to be cannon fodder." And he said, "Get them out." So we want a president who has that knowledge. He's going to ask those rational questions and then is going to make good decisions for the American public. Just to make sure I got this right, Trump on the plane the other day drew a map of He drew a map of the Mideast. An accurate map. Yeah, an accurate map of the Mideast. With troop strength. Yes, with troop strength in each of the nations. So, you know, he drew on it, couldn't do. And when I was on the So እንታይ እዩ ዝብል ዘሎ? እቲ ዘረባ ናይ ብሓቂ ክነስተውዕል ክንክእል ኣለና። እቲ ዝዛረብዎ ዘሎ ኣብታ ወረቐት ብሰበለ ነቶም ጀነራላቱ ዘማኽርዎ ናይ ወታደራዊ ሓይሊ እንታይ ኢልዎም? ኣብ መንጎ ሱርያን ኣብ መንጎ ቱርክን ወጥሪ ተፈጢሩ ስለ ዘሎ ውግእ እንተተጀሚሩ እዞም 500 ሰራዊት ናትና ኣብ መንጎኦም ዘለዉ እንታይ ክኾኑ እዮም እስከ ንገሩኒ ኢልዎም። ኣብ መንጎ ክቕተሉ እዮም ኢሎሞ። ስለዚ እቲ ካልኩሌሽን ብዛዕባ ናይ ስትራተጂ፣ ብዛዕባ ሃገራት፣ ብዛዕባ ፖለቲካ ክዛረብ ከሎ ዶናልድ ትራምፕ ኣብ ተግባር ዝተመርኮሰ እዩ። ፕሬዚደንት ናትና ድማ ብዛዕባ እንታይ ዓለም ብዛዕባ እንታይ ይዛረብ ከም ዘሎ ክርድኦ ዝኽእል ሰብ ክኸውን ኣለዎ ኢሉ። ከምዚ ዓይነት ኣተሓሳስባ ዘለዎ ፕሬዚደንት እዩ ዘድልየና ብዝበሎ ታከር ካርልሰን ሓደ ዓቢ ደጋፊ ናይ ዶናልድ ትራምፕ እዩ። ክኣምን ኣይከኣለን። ሓቅኻ ዲኻ ዶናልድ ትራምፕ ስኢሉ ከምኡ ገይሩ ኢልዎ። ስለምንታይ? ኣብቲ ሜይንስትሪም ሚድያ ንዓመታት ዝሰርሐ እዩ ነይሩ። ግን ሓደ ካብቲ ዝበሎ ብተደጋጋሚ ዝብሎ ኣብቲ ሜይንስትሪም ሚድያ ዋላ እውን ኣብቲ ፎክስ ዝበሃል ፕሮፓጋንዳን ሓሶትን ጥራይ ከም ዝገብሩ፣ ሓቂ ክዛረቡ ከም ዘይደፍእዎም፣ ሓቂ እንተተዛሪቦም ድማ ገለ ካብቲ ስልጣኑ ዘውረዶ እውን ንሱ እዩ ነይሩ። ስለዚ ካብታ ፎክስ ኒውስ ከም ዝስጎግ ዝገበሮ ሓቂ ስለ ተዛረበ እዩ። ብሓፈሻ ግን እንታይ ዝብል ዘሎ? ዶናልድ ትራምፕ ትኽክለኛ ሰብ ምዃኑን ንሃገር ዝጠቅም ነገር ክገብር ከም ዝኽእል ብዙሕ ተስፋ ኣለዎ። እቲ ጸገም ንዶናልድ ትራምፕ ኣብ ሓደጋ ከውድቕዎ ዝኽእሉ ሕማቓት ሰባት ሕጂ እውን ናብኡ ንኽመፁ ይደፍእዎም ስለ ዘለዉ እዩ። ንኣብነት ኣብዚ ስምዑ፣ እዚኣ ዘረባ እዚኣ ብጣዕሚ ኣዛራቢት ኮይና ኣላ። ስለምንታይ ኢና ከም ንብል ዘለና? ዶናልድ ትራምፕ ብመሰረቱ ብልሒ ኣለዎ፣ መረዳእታ ኣለዎ። ውግእ ድማ ረብሓ ከም ዘይብሉ ይፈልጥ እዩ፣ ይኣምን እዩ ድማ፣ ክሰርሓሉ ድማ ይፍትን እዩ። እንተኾነ ጸገም ይፈጥሩሉ እዮም። ኣብ ዝሓለፈ እንታይ ኣጋጢምዎ ነይሩ ባዕሉ ክዛረብ ከሎ ስምዑ። Fire. We will support our friends in Israel, but he's going to need እዚ ትሪእዎ ዘለኹም ማይክ ፖምፔዮ ይበሃል። ኣብ ዝሓለፈ ምምሕዳር ናይ ዶናልድ ትራምፕ ሚኒስትሪ ጉዳያት ወፃኢ ናቱ Secretary of State Department ዝነበረ እዩ። ሕጂ ድማ ሚኒስትሪ ምክልኻል ክኸውን ይኽእል እዩ ዝብልዎ እዮም። ሓደ ካብቶም ናይ ውግእ ምንጪ ዝኾኑ ሰብ ድማ እዩ። ኣብ ዩክሬን ውግእ ክቕፅል ጥራይ ዝደሊ፣ ንራሽያ ከነውድቓ ኣለና ካብ ዝብሉ ኢንቨስት ኣብቲ ውግእ ድማ ዝረብሕ ዘሎ ሰብ እዩ። ስምዕዎ ሕጂ ብዛዕባኡ ክዝረብ። He's going to need help to do that. The biggest mistake I made was I picked some people. I picked some great people, you know, but you don't think about that. I picked some people that I shouldn't have picked. I picked a few people that I shouldn't have picked. In February 2017, the landscape changed dramatically. President Trump had been elected. He appointed two wolves in MAGA hats, Mike Pompeo, a Kansas congressman and former arms industry executive, as CIA director. One of the things that I want to talk to you about is the JFK files. I opened them up partially. So እንታይ እዩ ዝብል ዘሎ? ንዶናልድ ትራምፕ ኣብቲ ቀዳማይ ምርጫ ምስ ተዓወተ 2016 ጥዑያት ሰባት መሲሎሞ፣ ከምቲ ናይ ዊኪሊክስ ሓላፊ ከም ዝበሎ ድማ ጁሊያን ኣሳንጅ ከም ዝብሎ ዝፀንሐ ማጋ ሃት ወይ እውን ናቱ Make America Great ዝብል ቆቢዕ ዝገበሩ ግን ካልእ ነቲ ብድሕሪ መጋረጃ ዘሎ መጋበርያ ዝኾኑ ሰባት ኣብ ስልጣኑ መፂኦም ነቲ ንሱ ክገብሮ ዝደሊ ዝነበረ ፖሊሲ ኣንፃሩ ብምዃን ከምቲ ዝድለ ከም ዘይዕወት እዮም ገይሮሞ እዮም ዝብል ዘሎ። ሕጂ እውን እንተኾነ ኣብዚ ሕጂ ዝመፁ ዘሎ ሓደ ብፍላይ እዚ ማይክ ፖምፔዮ ኣብቲ ናቱ ካምፔይን ቅርበት ስለ ዘሎ እቶም ናይ ቀደም ዝነበሩ ብምሉኦም ኣንፃሩ ኮይኖም እንድዮም። ምክንያቱ ዶናልድ ትራምፕ ንኣሜሪካ ስግኣት እዩ፣ ነቲ ብድሕሪ መጋረጃ ዘሎ ሲስተም ናትና ስግኣት እዩ ብምባል ኣንፃሩ ኮይኖም እዮም። እዚ ሓደ እዚ ማይክ ፖምፔዮ ተሪፉ ስለ ዘሎ ንሱ ድማ ኣብዚ ኩናት ናይ ዩክሬን ዓብዪ ኢድ ዘለዎ እዩ። ወላ እውን ኣብዚ ናይ ጆን ኤፍ ኬነዲ ፋይልስ ኣቡ ነዚ ኬነዲ ነዚ ትሪእዎ ፀናሕኩም ዓንተቦ ብዛዕባ ወታደራዊ ኣተሓሳስባ ናቱ ዝዛረብ ፀንሐ ናይ ኣቡ ኣቀታትላ ኣብ 60ታት ዝተቐትለ ፕሬዚደንት ናይ ኣሜሪካ ጆን ኤፍ ኬነዲ ብኸመይ ከም ዝተቐትለ ነቲ ፋይላት ክሪኦ ከም ዝጀመረን ነቲ ፋይላት ናብ ህዝቢ ከየቕርቦ ድማ ከመይ ገይሮም ከም ዝኸልከልዎ እዩ ዝዝረብ። ኣብዚ ድማ ስምዕዎ ሕጂ። I was met with, from good people. I mean, you know, look, I mean, good people. People that were well-meaning. Mike Pompeo was one of them. He's a good person. And I got a phone call from Mike Pompeo's lawyer. Mike Pompeo was Secretary of State, but before then, he was the director of the CIA. His lawyer called me and said, you know, you should know that anyone who tells you the contents of classified documents has committed a crime. He's threatening me. So Mike Pompeo is the one who pressed እዚ ዶናልድ ትራምፕ ጥዑይ ሰባት ገለገለ ሰባት ኣለዉ ጥዑያት ሰባት ኢለ ዝቐረብኮም ዝብሎ ዘሎ እዚ ብፀጋም ታሕቲ ትሪእዎ ዘሎ ማይክ ፖምፔዮ እዩ። እዚ ሰብ እዚ ሕጂ እውን ኣብቲ ምምሕዳር ናቱ ክምለስ ይበሃል ኣሎ። ሓደ ካብቶም ሓደጋ ክፈጥሩ ዝኽእሉ ኒዮካንስ ዝበሃሉ ውግእ ዘርብሖም ኣብ ውግእ ኣሜሪካ ኣብ ውግእ ኩሉ ግዜ ክትነብር ዝደሊ ሰብ እዩ። ስለዚ ንሳቶም ብዝተፈላለየ መንገዲ ገይሮም እዮም ነቲ ጌም ዝፃወትዎ። ንዶናልድ ትራምፕ ከም ቀረብቱን ደገፍቱን ገይሮም ከምፅዎም እዮም። እዚኣ ድማ ኤግዛክትሊ ሓንቲ ካብቲ ብዙሓት ሰባት ዝፈርህዋ ዘለዋ ኣርእስቲ እንተላ በዓል እዚ እንድሕር መፂኦም ፀገም ክፈጥሩ ምዃኖም። ሓደ ካብቲ ድሌቱ ድማ ንኢራን ግድን እዚ ሕጂ ታከር ካርልሰን እዚ ማይክ ፖምፔዮ ሓሳውን መደናገርን ገበነኛን ምዃኑ እዩ ዝነግር ኣብዚ ዛንታ ናቱ። ብዙሓት ድማ ኣብዚ ክዛረቦ ከለዉ እውን ስምዑ ናይ CIA ሓላፊ ስለ ዝነበረ ኩሉ እቲ ዝገብሮ ዝነበረ ምስጢራዊ ንግዚኡ ማለት እቲ ምስጢር ኣይኮነን፣ ግን ከምቲ ንሪኦ ዘለና እዚ ሰብ እዚ ነቲ መንግስቲ ናይ ዶናልድ ትራምፕ ክጨውዮ ዝኽእል ምዃኑ እዮም ዝዛረቡ ዘለዉ። Pompeo is. But he somehow intimidated Trump into not releasing this. Well, okay, that's all bad, right? I think it's criminal behavior. What's crazy is how Mike Pompeo is treated. He expects demonstration. መወዚ ሕጂ ኣብዚ ቀረባ ዕለት ሓደ መዓልቲ ቅድሚ ምርጫ ዝተዛረቦ ኣብቲ ራሊ ናይ ዶናልድ ትራምፕ። President Trump's going to secure our southern border. We will bring peace back to the world. We will take down the ring of fire. We will support our friends in Israel, but he's going to need So we will bring down the ring of fire, the ring of fire. ንኢራን ክሃርም ካብ ዝደልዩ ሓደ ካብኦም እዩ። ስለዚ እቲ ዘረባ ናቱ ስቲል እቲ ናይ ውግእ ዶናልድ ትራምፕ ውግእ ዋላ ይደሊ እንተበለ እዚ ሰብ እዚ ናብ ውግእ ዘተኮረ ሰብ ምዃኑ። He said, we're going to take down the ring of fire. That means Israel's war. Hurting when it goes on, the terrorists, the Steal or tolerate those who do. Who wins? What's the cadet motto at West Point? You will not lie, cheat, or steal or tolerate those who do. I was the CIA director. We lied, we cheated, we stole. ስለዚ እንታይ ዝብል ዘሎ ናይ CIA ኣብቲ ከደት ክንምሃር ከለና ኣይትሓሱ፣ ሕማቕ ነገር ኣይትግበር፣ ክብርታትካ ዘጉድል ነቲ ሃገር ኣብ ሓደጋ ዝገብር ክትገብሩ የብልኩም ኢና ንምሃር። ኣብ CIA ከለና ግን ክንሕሱ ከነታልል ኩሉ ዓይነት መንገዲ ክንጥቀም ኣለና ዕላማና ንምህራም። ስለዚ ዝገራጮ ዲፕሎማሲ ከም ዘለዎን ብከምዚ ዝዓበየ ሰብ ድማ ንክሕሱ ንኸታልል ንዶናልድ ትራምፕ ይኹን ንካልእ ንኸሽክዕ ፀገም ከም ዘይብሉ እዮም ዝዛረቡ ዘለዉ። ስለዚ ከምዚኦም ዓይነት ሰባት ኣብ ምሕደሩ ከይኣትዉ ብተደጋጋሚ እዩ ዝዝረብ ዘሎ። ብፍላይ ከምዚኦም ዝኣመሰሉ ኣብቲ ናይ ዶናልድ ትራምፕ ሕጂ እውን ኣሽኪዖም ኣትዮም ወይ እውን ብዝተፈላለየ መንገዲ ፀቕጢ ገይሮም ኣትዮም ነቲ ዝደልዮ ነገር ከየሳልጦ ይኽእሉ እዮም ዝብሉ ክኢላታት ከም ዘለዉ ምፍላጥ የድሊ። ሓንቲ ነገር ክበኩም እየ፣ ድሕሪኡ ናብ ናይ ኤውሮጳ ክንሰግር ኢና። ምክንያቱ ብዙሕ ነገራት ኣሎ ሰባት ዘየስተውዕሉሎም ብዛዕባ ዶናልድ ትራምፕ። ዶናልድ ትራምፕ ብዛዕባ እምነት ምስልምና ዝተዛረቦ እስከ ስምዑ። Or somebody, I won't even say because it's embarrassing. We want it where the women over there don't have to wear the you know what. And then I said, oh, well, that makes sense. That's nice. Then I saw women interviewed. They said, we want to wear them. We've worn them for 1,000 years. Why would anybody tell us not to? They want to. What the hell are we getting involved for? ዶናልድ ትራምፕ ናይ ብሓቂ ሓቀኛ ሰብ እዩ ክብልዎ ከለዎ ከምዚ እዩ። ኣነ ቀደም ኩሉ ግዜ ንደቂ ኣንስትዮ እዚ ዝገብርዎ ናይ ምሽፋን ናይ ምስልምና እቲ ቡርካ ማለት እዩ ንዕኡ ሲ ክእለ ኣለዎ ክብሉ ከለዉ ክሰምዖም ከለኹ ኣብዚ ምዕራባዊ ዓለም ያ ክእለ ኣለዎ ይብል ነይረ ኢሉ። ሓደ ግዜ ግን ኣብ ቴሌቪዥን ኮፍ ኢለ ከለኹ ነተን ደቂ ኣንስትዮ ኢንተርቪው ክገብሩለን ርእየ ኢሉ። እተን ደቂ ኣንስትዮ ንሕና ክንክደኖ ንደሊ ኢና፣ ከምኡ ክንሽፈን ንደሊ ኢና፣ ናይ ኣሽሓት ዓመታት ዝተኸደናዮ ባህልናን ምስ ሃይማኖትና ዘተሓሓዝ ነገርን ኣለዎ ክብሉ ሰሚዐየን ኢሉ። እንታይ ገዲሽና ኢና ኣብ ድሌት ናይ ሰባት ኢና ድሌት ናይ ሰብ ኢዶም ዓፂፍና ድሌትና ግበሩ ንብሎም ኢሉ። ኮመን ሰንስ ስለ ዝኽተል እዩ ድማ ዶናልድ ትራምፕ ዝፈትዎ። ሰብ ንዝደልዮ ከመይ ጌርካ ብሓይሊ ተግድፎ? ሓንቲ ጥራያ ክትከይድ ትኸይድ ዘላ እዛ ትሪእዋ ዘለኹም ብየማን ጥራያ ትኸይድ ዘላ ዘላ ኣነ ናጽነት ኣለኒ እንድሕር ኢላትካ ንነብሳ ድሌታ ካልኦት ደቂ ኣንስትዮ ከማ ጥራየን ንክኸዳ ክትጉስጉስ እሞ ኸዓ ነቲ ዲሞክራስን ፖለቲካን ተጠቂምካ ጥራይክን ኪዳ ኢልካ ምዝራብ እንታይ እዩ ትርጉሙ? ዕላማ እዩ እዚ። ንዓለምና ናብቲ ሰይጣናዊ መንገዲ ክትወስዶ ተኮይንካ ሕፍረት ከም ዘይብሉን ኩሉ እቲ ክብርታት ናቱ፣ ንኣብነት ዝኾነ ወላዲ ዝኾነ ይኹን ኣቦ ጓሉ ጥርሑ ክትከውን ኣይደልን እዩ፣ ወይ እውን ብጥራያ ክትከይድ ኣይደልን እዩ። እዚ ርዱእ ጌርኩም ውሰድዎ፣ ተባዕታይ ስለ ዝኾንኩ ኣነ። ስለምንታይ ከምኡ ክኾን ኣለዎ? እተን ደቂ ኣንስትዮ ነቲ ናይ ኣቦታተን ትእዛዝ ክረግፃ ከም ዘለወን፣ ምክንያቱ ናፅነትክን ከተውሕሳ ተኮይንክን ጥራይክን ክትከዳ ኣለክን ዝብል ዓይነት ሜንታሊቲ እቲ ቀደም ክጅምር ከሎ ከምኡ ገይሮም እዮም ዘምፅዎ። ምልክት ናይ ምዕባለ ምዃኑን ምልክት ናይ ስልጣነ ምዃኑን እምበር ገለገለ ኣዋልድ እኮ እዚ ሕጂ ተኸዲናቶ ዘላ ጌራ ኮፍ ንክትብል እኮ ምቾት ኣይኮነን፣ ምቹእ ኣይኮነን። ስለምንታይ ዲና መንፀፍ ጌርና ኮፍ ንብል? ኣብ መሬት ኩርኳሕ ስለ ዝኾነ ኮፍ ክትብል ኣይትኽእልን ኢኻ። ስለዚ ኩሉ እቲ ዝገብርዎ ዘሎ ካብ ሎጂክ ካብቲ ኖርማል ነገር ወፃኢ ግን ስምዕዎ ባዕሉ ዶናልድ ትራምፕ እኮ ቤላ ገይሩ ሓቂ In fact, it's easier. You don't have to put up makeup. Look how beautiful everyone looks. Wouldn't it be easier? Wow. Right? Wouldn't that be easy? I'll tell you, if I was a woman, I don't want to. Wow, I'm ready, darling. Let's go. It's true. ብዛዕባ ሜካፕ እኮ እዩ እዚ ኩሉ ሜካፕን ገልጠምጠምን ዘድሊ ዘሎ። ክዳን ነብሳ ተኸዲና እሩብ ክዳን ትገብር እንተ ኮይና ኣየድልያን እዩ ክንዱ። ኣነ ንኣብነት ደስ ምበለኒ ዝብል ዘለኩም ተሓታይ ብሜካባት ነብሳ ድከታ ዝፀገበት ጓል ንዑ ንክትገብር ድማ ሰዓታት ዘድልያ ካብ ትኸውን ኖርማል ኮይና ክትከይድ ደስ ይብለኒ። ስለዚ እዚ ነገር እዚ ንሰባት ኣንፃር ድሌታቶም ፖሊሲ ከነተኣታቱ የብልናን። ሰባት ብናቶም መንገዲ ብናቶም ኣካይዳ ንዕኦም ብዝመስል መንገዲ ክኸዱ ኣለዎም ክበሃል ከሎ ካብ ዜሮ ተበጊሶም ከም ዘይኮኑ እዚኣ እውን ስምዕዋ። That Donald Trump is in the White House this year. I pray that Donald Trump is in the White House this year. Is he perfect? No. Well, who is perfect? No one. So, does he make mistakes? Yes, like all of us do. But እዞም ኣቦ እዞም ጳጳስ ከም ሕሱም እዮም ፅዒሮም ጸሎትካ ገይሮም ዶናልድ ትራምፕ ናብ ስልጣን ክመፅእ ክፅልየ ኢሉ ጸሎቶም ድማ ሰሚሩሎም። ብዙሓት ህዝቢ ድማ ጸልዮም ጸሎት ከም ዝሰርሕ ድማ ዶናልድ ትራምፕ ድሮ ተመሪጹ ኣሎ ኣንጻር ኩሉ እቲ ዘጋጠመ ብድሆታት። ምክንያቱ እንታይ ኢሎም ነይሮም? ዶናልድ ትራምፕ እንተደይ ተመሪጹ ኣብ ኣምላኽ ዝኣምን ሰብ ኩሉ ኣብ ሓደጋ ክወርድ ምዃኑ፣ እቲ ዝኽየድ ዝነበረ ሰይጣናዊ ሓይሊ ኣዝዩ በርቲዑ ስለ ዘሎ ዶናልድ ትራምፕ እንተደይ ተመሪጹ ንዕኡ ግን ነቲ ዝኸይድ ዝነበረ ከሳልጥን ከቀላጥፍን ዝኽእል ሓይሊ እንተመፅዩ ኣስላማይ ኣይግድሶም፣ ክርስትያናይ ኣይግድሶም፣ ንኩሉ እቲ ኣብ ኣምላኽ ዝኣምን እምነት ከም ዘይብሉን ከምኡ ድማ ብፍላይ እዞም ፀረ ኣምላኽ ዝኸዱ ግብረ ሰዶም ተሪኻዮም ናይ ስድሮኦም ፍቕሪ እውን የብሎምን። ምክንያቱ ምስ ስድሮኦም ድሮ ባእሲ ኣለዎም፣ ነቲ ኣካይዳ ናቶም ስድሮኦም ስለ ዘይቅበልዎ። ኩሉ ከም ዝብለኩም እየ፣ እቲ ነገራት ብውሽጢ እዮም ኢንጂነር ገይሮሞ። ሓንቲ ጓል ኣንስተይቲ ወይ እውን ሓደ ወዲ ናብ ግብረ ሰዶም ክኸይድ ከሎ ምስ ስድራ ቤቱ ፅቡቕ ዝምድና የብሉን። ምስ ስድሩ ፅቡቕ ዝምድና ስለ ዘይብሉ ንካልእ ሰብ ክብሪ የብሉን እዚ ሰብ እዚ፣ ወይ እውን ካልእ ዝብሎ ሰብ ክሰምዕ ኣይክእልን እዩ ብጀካ እቶም ኣብ ጎኑ ናቱ ዘለዉ። እዚ ኸ እንታይ ዝፈጥር? ነቲ ሶሻል ክላስ ወይ እውን ናይ ሕብረተሰብ ኣቃውማ ብመሰረቱ ኢኻ ተፍርሶ። ሓደ ሰብ ምስ ኣቦኡ ምስ ኣዲኡ፣ ሓንቲ ጓል ምስ ኣቦኣን ምስ ኣዲኣን ፅቡቕ ዝምድና እንተዘይብላ ምስ ካልእ ሕብረተሰብ ከመይ ገይራ ብዛዕባ ፍቕርን ስድራ ቤትን ክትዛረብ ትኽእል? መጀመርያ ከተፍቅሮም ዘለካ ስድራኻ እዮም። ስድራኻ እንተደይ ኣኽቢርካ ብኣሕዋትካን በቦኻን በዴኻን ፅቡቕ ፍቕሪ እንተዘይብልካ እውን ሓዳር ጌርካ ክትወልድን ክትዘምድን እውን ኣይደልን ኢኻ። ስለዚ እቲ መሰረት ናይቲ ሕብረተሰብ ዝኾነ ስድራ ንዓዓ ተፈራርሳ ምሽ ኣቦ እቶም ቆልዑ ንስድርኦም ከም ዘይሰምዑ ትገብሮም። ንስድርኦም ሕልፍ ሓሊፎም ኣብ ኣሜሪካ ኣብ ካሊፎርኒያ እንታይ ዝብል ሕጊ ገይሮም? ሓደ ቆልዓ ሓንቲ ጓል 11 ዓመት ወይ እውን ጓል 10 ዓመት ኣነ ፆታ ክቕይር እየ ናብ ወዲ እንድሕሪ ኢላ ኣንፃር ድሌት ስድራ ቤቶም ወሲዶም ነታ ጓል ወይ እውን ነቲ ወዲ ፆታ ክቕይሩሉ ይኽእሉ። ወዲ 10 ዓመት ሽጋራ ንክስሕብ ካብ ድኳን ኣይፍቀደሉን እዩ። ተረዲኹም ኣሎ? ወይ ሽጋራ ንክትገዝእ ጀንደር ናታ ፆታ ናታ ወይ ፆታ ናቱ ንክቕይር ግን ይፍቀደሉ። ይርዳና ኣሎ ዶ ክሳዕ ክንደይ ሕማቕ ሓሳብ ተሓሲቡ ከም ዝነበረ? ስለዚ ዶናልድ ትራምፕ ምምፁ ብዙሕ ነገር ከም ዘፍሸለ እዩ መረዳእታ ዘሎ። America has Trump as the only option. If Trump is not in the White House this year, you can kiss America goodbye. People agree, disagree, that's their choice. But this is not from me. This is from the Lord. America will go very soon. ስለዚ ዶናልድ ትራምፕ ተዘይተመሪፁ ኣሜሪካ መወዳእታ እውን ክኸውን ይኽእል እዩ ብምባል ብርቱዕ ዝኾነ ዘረባ ተዛሪቡ ነይሩ። እዚ መልእኽቲ እዚ ድማ ካባይ ዘይኮነ ካብ ኣምላኽ እዩ ኢሉ ነይሩ። መቸም ኣምላኽ ርእዩላ ነዛ ዓለም ዶናልድ ትራምፕ መፂኡ ኣሎ። Of course ዶናልድ ትራምፕ ንዓለም ከድሕና እዩ ገለመለ። I don't believe in that. ከምኡ ኢለ ኣይኣምን ኣነ። ዶናልድ ትራምፕ ሓደ ፖለቲከኛ እዩ። ሜይቢ ንዓለምና ካብቲ ትኸዶ ዝነበረት ሓደጋ ቁሩብ ንግዜ ደሓን ክገብራ ይኽእል። ኣብተን 4 ዓመት ንሱ ዘለዎ እንተዘይተቐቲሉ ድማ ሃገራት ካልእ መንገድታት ኣተሓሳስባ ካልእ መንገዲ ንክመፅእ ዕድል ይፈጥር ኸውን እምበር ናይ ኣሜሪካ ፕሬዚደንት ዶናልድ ትራምፕ ንዓለም ከድሕና እዩ ገለመለ ኢልካ ትዛረበሉ ኣይኮነን። ንኣሜሪካ እንተድሓነ መን ከምኡ ንኣሜሪካ ጥራይ እንተሒዝልና ድማ ኩሉ ኣብዚ ቻነል ዘሎ ዝሰማምዓሉ ነጥቢ ኣሎ። ንኣሜሪካ ጥራይ እንተሒዝልና ዓለምና ሰላም ረኺባ ኣላ ኢና ኢልና ንኣምን። ናብ ጀርመን ንስገር ሕጂ። ጀርመን ኣጋጢሞም ዘሎ ናብ ኤሮጳ ክንከይድና። Head to Germany, where a political crisis has erupted. Germany's three-party coalition has collapsed after ministers from the Free Democrats quit the government, likely paving the way for early elections next year. Their exit comes after German Chancellor ጀርመን መንግስቲ ናይ ልፍንቲ ሰለስተ ፓርትታት ብሓደ ኮይኖም ሓደ መንግስቲ ኣቑሞም ነይሮም። ድሕሪ ክንደይ ዓዘቕትን ባእስን ዕግርግርን እዚ መንግስቲ እዚ ብወግዒ ወዲቑ ኣሎ። ስለዚ ጀርመን ዘላቶ ሽግር ብድሆን ከቢድ ክነሱ ንዑ ንክትሰግር ብዙሕ ፈተናን ብዙሕ ፃዕርን ዘድልያ ክነሳ ነቲ መሰረታዊ ክሰርሕ ዝኽእል መንግስቲ እውን ስለ ዘይነበራ ንሱ ድማ ወዲቑ ኣሎ እዮም ዝብሉ ዘለዉ። ናይ ብሓቂ ናይ ብሓቂ ዘገርም። He said Christian Lindner, who leads the Free Democrats, had broken his trust too often, making serious government work impossible. Too often. Too often, after the necessary compromises have been drowned out by publicly staged disputes and loud ideological demands. Too often, Federal Minister Lindner has blocked laws. ንሪኦ ዘለና ናይ ጀርመን ቻንስለር ነቲ ናይ ፋይናንስ ሚኒስተር ናቱ ከምኡ ድማ ናይቲ ኣብቲ ልፍንቲ ምስቲ መንግስቲ ናቱ ንምቋም ኣገዳሲ ቦታ ዝነበሮም ፓርቲ ምሳቶም ብምፍልላይ ኣብዚ እዋን እዚ እቲ መንግስቲ ንግዚኡ በቲ ናቱ ኩነታት ክኸይድ ግን ነቲ ዝድለ ዘሎ ሪፎርም ወይ እውን ለውጢ ነቲ ጀርመን ወሪድዋ ዘሎ ኩነታት ንምቕያር ሓይሊ ክህልዎ ኣይኮነን። ድሮ ኣብ መንጎኦም ዘሎ ፍልልይ ናይ ሓሳብ ነቲ መንግስቲ ፓራላይዝ ወይ እውን ኣልሚስዎ ነይሩ እዩ ዝበሃል። ሰለስተ ነንበይኖም ዓይነት ኣተሓሳስባ ዘለዎም ፓርትታት ብመሰረቱ እውን ብሓደ ኮይኖም ክሰርሑ ኣይክእሉን እዮም ዝበሃሉ ዝነበሩ እዮም ብሓደ ኮይኖም ነይሮም። እታ ሓንቲ ሰለስቲኦም ብሓደ ኮይኖም ዝሕግዝዋ ዝነበሩ ጉዳይ እንተነይራ ጉዳይ ናይ ዩክሬን እዩ ነይሩ። ሰለስቲኦም ኣብኣ ንዩክሬን ኣብ ምሕጋዝ ኣቢሎም ነይሮም። ነቲ መንግስቲ ንምቕያር ስትራተጂ ናይቲ መንግስቲ ንምሕንፃፅ ወሪድዎም ዘሎ ሓደጋ ናይ ቁጠባ ንምእላይ ግን ነናቶም ዴፊኒሽን ስለ ዘለዎም ክቕፅሉ ይከኣሉን። ቻንስለር ኦላፍ ሾልስ ድማ ፕሮባብሊ ወይ እውን ብግምት ናተይ ኣብ ታሪክ ናይ ጀርመን ሓደ ካብቶም ዝሓመቑ ንቁጠባ ናይ ጀርመን ኣብ ምዕናው ድማ ዓቢ ተራ ዝተፃወተ መራሒ ከይኮነ ክተርፍ ኣይኮነን። ምክንያቱ ኣብ ትሕቲ ናቱ መርሕነት እታ ሃገር ናበይ ገፃ ትርመስ ኣላ። ሓደ ካብቲ ዘፈላልዮም ዝነበረ ናይ ኣይዲዮሎጂ ወይ እውን ብፍፁም ነቲ ሓሳብ ክንገብሮ ንኽእል ክንሰማማዕ ኣይከኣልናን እዩ ዝብል ዘሎ። በንፃሩ እቲ ሰጒግዎ ዘሎ እንታይ ዝብል ዘሎ ስምዕዎ። Minister Christian Lindner blamed Chancellor Scholz for the breakup. Wir haben Vorschläge. We made suggestions for an economic turnaround to put our country back on the path to success. Erfolgskurs zu bringen. Weniger Bürokratie. Less bureaucracy, less taxation, pragmatic energy and climate policies, more control of immigration, at the same time strengthening individual responsibility, performance. So እንታይ ዝብል ኣሎ? ሓደ ካብቲ ነዚ መንግስቲ እዚ ከፍርሶ ዝኸኣለ ምኽንያት ናይ ኦላፍ ሾልስ ምዃኑን ብትኽክል ነቲ ዘለናዮ ለውጢ ንክንገብር ንክሰርሕ ድልውነት ስለ ዘይብሉ። ንኣብነት ጠለባት ናቱ እንታይ ነይሩ? ዘለናዮ ኩነታት በዳሂ ስለ ዝኾነ ዓብዪ ፖሊሲ ቸንጅ ክንገብር ኣለና፣ ቢሮክራሲ ከነጉድሎ ኣለና። ሓደ ካብቲ ቁጠባ ናይ ጀርመን እቶም ናይ ቢዝነስ ትካላት ብተደጋጋሚ ዝልምንዎ ዘለዉ ቢሮክራሲ። እዚ ኸ እንታይ ማለት እዩ? እንታይ እዮም ዝብሉ ነይሮም? ናይ ዶናልድ ትራምፕ ዝተመረፀ ዴሞክራትስ ቢሮክራሲ ናትና ክመውት እዩ፣ መንግስቲ ዝተፈላለየ ሕግታት ነውፅአ ንሰብ ትንፋሱ ክሳብ ዝወፅእ ዝገብሮ ቢሮክራሲ ይበሃል እሱ። ስለዚ እዚ ቢሮክራሲ ኣብ ጀርመን ድማ ፍፁም ዋላ ሓንቲ ከምዘይትገብር ኩሉ ሕጊ ብሕጊ ሕጊ ብርእሲ ሕጊ ብምግባር ንሰብ ዓቕሉ ክሳብ ዝፀቦ ገይሮሞ። ስለዚ እንታይ ኢሉ? ነዚ ቢሮክራሲ ከነጉድሎ ክንክእል ኣለና። ታክስ ወይ ድማ እዚ ግብሪ ድማ ኣብ ልዕሊ ትካላት ሓድሽ ነገር ንክገብሩ ግብሪ ከነጉድለሎም ወይ እውን ሞቲቬት ክንገብሮም ክንክእል ኣለና። ተወሳኺ ድማ ንሰባት ናፅነት ክንህቦም ክንክእል ኣለና። ኦቨርታይም ድዮም ክሰርሑ፣ ዳብል ሽፍት ድዮም ንክሰርሑ ናፅነት ክትህቦም ክትክእል ኣለካ። ንምንታይ ንክሰርሑ ንክዓብዩ ክብሉ ድማ ነቲ ቁጠባ ከበርክትሉ ክእሉ። ኩሉ ነዚ ነገራት እዚ ንክገብር ድልውነት ከም ዘይብሉ፣ ምክንያቱ ግሪን ዝበሃሉ እውን ስለ ዘለዉ መሰል ናይ ሰብ ጥራይ እናበሉ ነታ ሃገር ናብ ምፅያቕ ክወስድዋ ዝኽእሉ። ጀርመን እዚ ኩሉ እናኾነት ከላ እቲ ፀገም ከማን ብትኽክል ክገልፅዎ ትብዓት ዘለዎም ኣይመስለንን። ናይ ዶናልድ ትራምፕ ምክትል ፕሬዚደንት ክዛረቦ ከሎ ነቲ ኩነታት ቅድሚ ሒደት ኣዋርሕ ስምዕዎ። ጀርመን ሽግሮም ክሳዕ ክንደይ ከቢድ ክኸውን ምዃኑ። Here's another unintended consequence. Germany has an important American ally, and it has, by some standards, the fourth or fifth largest economy in the entire world. A very, very important country, a very important ally, and by the way, a beautiful country with beautiful people. But Germany, under the influence of a series of so-called green energy policies, is rapidly deindustrializing. Germany, by the way, was one of the few countries in the wake of World War II. እንታይ ዝብል ዘሎ እዚ ምክትል ናይ ዶናልድ ትራምፕ እዩ። ገና ኣብቲ ምክትል ከይተመረፀ ከሎ ዝበሎ እዩ፣ ኣባል ናይቲ ሰነት ናይ ኣሜሪካ ስለ ዝኾነ። እንታይ ይብል ኣሎ? ጀርመን ሓደ ኣገዳሲ ፓርትነር ናትና ሃገር እዩ፣ ግን ኣብዚ እዋን እዚ ብሰንኪ እቲ ናይ ግሪን ፖሊሲ ዝብልዎ ወይ እውን ንፅዓት፣ እዚ ናይ ነዳዲ ክንኣሊ ኣለና ገለ ዝብል ፖሊሲ፣ ኢንዱስትሪ ናቶም፣ ማኒፋክቸሪንግ ናቶም ብቕልጡፍ ዘዕንዉ ዘለዉ ሃገር እዮም ኢሉ። ዋላ እውን ክሳብ ሎሚ ፅቡቕ ዝኾነ ኢንዱስትሪያዊ ቤዝ ዝተነበሮም ንዕኡ ዘዕንዉ ዘለዉ እዮም። ከምዚ ክብል ከሎ ናይ ብሓቂ ጀርመናውያን ክሳዕ ክንደይ ይጉህዩ ኮይኑ እየ ዝብል። ብሰንኪ ፖሊሲ ናይ ኣሜሪካ እዮም ኣንፃር ረብሖም ከይዶም ዘለዉ። ሕጂ ድማ ኣብ ክወፅዎ ዘይክእሉ ከመይ ክብሎም እዩ? ብድሕሪት እዮም ክግምጠልዎም ሕጂ ረይ ኣሜሪካውያን። Especially in the 70s, 80s, and 90s, that actually kept its industrial might largely intact. Think about German cars and all the other manufacturing things that come from the country of Germany. Well, Germany is much less powerful in terms of manufacturing today than it was 10 years ago. Why? Because it takes cheap energy to manufacture things. You need cheap energy if you want to manufacture steel. You need cheap energy if you want to manufacture cars. That's So ጀርመን ሓደ ካብቲ ልዑል ኣገዳስነት ዘለዎ ኣሜሪካ ከሲራቶ ዝነበረት፣ ኤሮጳ ግን ሒዛቶ ተሪፋ ዝነበረት ዝነበረ ነገር እንታይ እዩ? ማኒፋክቸሪንግ፣ ፋብሪካታት፣ ናይ ምፍራይ ዓቕሚ፣ ናይ ቴክኖሎጂ ካምፓኒ ወይ ገለ ጥራይ ዘይኮነሲ፣ ወይ ናይ ሶሻል ሚድያ ወይ ሆሊውድ ጥራይ ዘይኮነሲ፣ ሓፂን፣ መኪና፣ ኩሉ ማሽነሪ ከተፍሪ እንትኽእል እንተኮይንካ ካብ ዓለም ኣገዳስነት ዘለካ። ካልእ ሶሻል ሚድያን ገለመለን ፌስቡክን ትዊተርን ስለ ዝወነንካ ዓቢ ነገር ማለት ኣይኮነን። እንተኾነ ብሰንኪ እቲ ዝኽተልዎ ዝነበሩ ሕማቕ ንነዊሕ ዘይጠመተ ፖሊሲ መተካእታ ናይ ፀዓት ከይረኸቡ ነቲ ፀዓት ክዓፅዉ፣ ኒኩለራዊ ፀዓት ናቶም ክዓፅዉ፣ ነቲ ከሰል ዝበሃል ክዓፅዉ ኩሉ ዝፍትንዎ ዝነበሩ ዋጋ ናይ ፀዓት እናኸበረ ክመፅእ ከሎ ፋብሪካታት ውፅኢታዊ ዝኾነ ስራሕ ወይ እውን ተወዳዳሪ ስራሕ ከፍርያ ስለ ዘይክእላ እንታይ እየን ዝገብራ? ኣብ ጀርመን እናዓፀዋ ንቻይና ይኸዳ፣ ንቪየትናም ይኸዳ፣ ንማሌዥያ ይኸዳ፣ ናብ ካልኦት ሃገራት እየን ዝኸዳ። ኣብቲ ፀዓት፣ ሕጊ ናይ ፀዓት ደሓን ዝኾነ፣ እዚ ግበሩ እዚ ኣይትግበሩ ድማ ውሑድ ሕግታት ዘለዎ ናብ እዮም ዝኸዱ። ስለዚ ጀርመን ብሰንኪ እቲ ናይ እዚ ግሪን ዝበሃል ዘሎ ፖሊሲ ፕላኔት ክንቅይራ ዶ ገለ ዶ ዝብልዎ ዝነበሩ ኣብ ክውንነት ዘይተመርኮሰ ንክውንነት ድማ ዘይውክል ዝነበረ፣ ምክንያቱ መተካእታ ፀዓት ከይገበርካ ከምዚ ዓይነት ፖሊሲታት ምግባር ነቲ ኢንዱስትሪ ናትካ ስለ ዝሃሲ ካምፓኒታት ድማ ናብቲ ዘዋፀን ከይደን። ኣብ መወዳእታ ድማ ዘይሓሰብዎ፣ ንሳቶም ዘይሓሰብዎ፣ ኣሜሪካ ግን ነዊሕ እዋን ሰርሐትሉ፣ ነቲ እንኮ ምንጪ ናይ ፀዓቶም ዝነበረ ድማ ነቲ ናይ ራሻ ፓይፕላይን ከም ዝዕፆ ገይሮሞ፣ ብኡ ገይሮም ድማ ነቲ ዝነበሮም ሓይሊ እትዮሞም። እዚ ምስ ገበሩ ኣሜሪካ ሕጂ ክድንግፅሎም ዶ ትፅበ? ብፍፁም። ረይዎ ከመይ ከም ዝገብርዎም። So one of the reasons, by the way, the manufacturing economy has done so poorly under the Biden administration is because their energy policies don't make any sense. But Germany should be told that the United States will not subsidize its ridiculous energy policies and its policies that weaken German manufacturing. We should send a message to the Germans that they've got to manufacture their own weapons, they have to field their own army, and they have the priority. So እንታይ ይብላ ኣሎ እስከ? ጄዲ ቫንስ ሓደ ካብቶም ኣብ ምምሕዳር ናይ ዶናልድ ትራምፕ ምክትል ፕሬዚደንት ጥራይ ዘይኮነስ ዓቢ ፅልዋ ክህልዎ ዝኽእል እዩ ዝበሃል። እንታይ ዝብል ዘሎ? ንጀርመን ካብ ራሻ ነዳዲ ከይተምፅእ ክንዓፅዎ ኣለና ብምባል ኩሎም ከም ዝዕፆ ገይሮም። ሕጂ ኸ ዝኾነ ይኹን ሓገዝ ናይ ፀዓት ክንገብረላ የብልናን። ልክዕ ከማና ካብቲ ናትና በቲ ዘሎ ዕዳጋ ገዚኣ ኣፅዋር ከተፍሪ ክትግደድ ክትክእል ኣለዋ። ናይ ብሓቂ እዮም ዘሕዝኑኻ ጀርመናውያን። ነዚ ክሰምዑ ከለዉ ሲ I think ገሊኦም ሲ ክሕነቑ እዮም። ምክንያቱ ኣብ ሓደ ዓርክኻ ሲ ኣብ ሓዊ እቲካ ተዲኹምሎም ዔላ ነይራትካ፣ ነታ ዔላ ንስኻ ዔላ ኣይነበረትካን፣ ጎረቤትካ ንዓኻ ዔላ ነይርዎ፣ ንስኻ ድማ መቶሮ ነይርካ። ተዲኹም ኣሎ፣ ሓደ ዔላ ነይርዎ፣ ንስኻ መቶሮ ነይርካ። እቲ በዓል ዔላ ድማ እንታይ ኢልካ? ካብዛ ዔላ ናተይ በዛ መቶሮ ናትካ ጌርካ ውሰድ፣ ንዓይ እውን ሃበኒ ኢልካ። ኣብ መወዳእታ ሓደ ካብ ርሑቕ መፅዩ ኣነ ከምፅኣልካ ማይ፣ መቶረኻ ዕፀዎ፣ ካብዚ ዔላ እዚኣ ድማ ከይትወስድ ኢልካ ነታ ዔላ ክደፍና ይፍትን። ንስኻ ድማ ምስኡ ተሰማሚዕካ ሕራይ ትብል። ናይ ዓመታት ጎረቤትካ ገዲፍካ ካብ ርሑቕ ዘሎ ጎረቤት ትመርፅ። እታ ዔላ ምስ ደፍነት፣ እታ መቶር ድማ ምስ ተበላሸወት እንታይ ይብለካ ሽዑ? ሶሪ፣ ማይ ክበካ ኣይክእልን እየ፣ ክትገዝእ ኣለካ ከምቲ ኣብ ዕዳጋ ዘሎ ይብለካ። ንስኻ ድማ ብ50 ሳንቲም ትገዝኦ ዝነበርካ ብ2 ቅርሺ ወይ እውን ብ5 ቅርሺ ግዛእዮ እንድሕር ኢልካ ኣየዋፅኣካን እዩ። ቁጠባ ናትካን ህይወትካን ክበላሾ ንቡር እዩ። ኤግዛክትሊ ከምዛ ኣነ ዝበኩም ዘለኹ ኤግዛምፕል ንራሻ ንጀርመን ከምኡ ኣጋጢሞም ዘሎ ኣብዚ እዋን እዚ። ኦፍ ኮርስ ናይ ነዳዲ ፀገም ጥራይ ኣይኮነን፣ ወላ ኣብቲ እቲ መንግስቲ ዝኽተሎ ዝነበረ ፖሊሲ ዲጂታላይዜሽን ቴክኖሎጂ ኣብ ምትእትታው፣ ከምኡ እውን ነቲ ህዝቢ ፍሌክሲቢሊቲ ክቦ ሓደሽቲ ካምፓኒታት ንክምስርታ ብዙሕ ተበግሶታት ብዘይምግባሩ እውን ይንቀፍ እዩ። ዝዓበየ ግን ናይ ፀዓት ሽግር ናቶም ክሳዕ ክንደይ ኣብ ሓደጋ ከም ዘውረዶም፣ ሕጂ ድማ ከመይ ገይሩ ነቲ ወታደራዊ ዓቕሚ ናቶም ከቃልሎ ይረኣዩ። And they have the responsibility to defend Europe from Vladimir Putin or anyone else. I ask the question, how many mechanized brigades could the German army field today? By some estimates, the answer is zero. By other estimates, the answer is one. So the fourth most powerful economy in the world is unable to field sufficient mechanized brigades to defend itself from Vladimir Putin. እንታይ ዝብል ዘሎ? ናይ ብሓቂ ዝላገፀሎም ዘሎ። ጀርመን ሲ ራብዓይ ዝዓበየ ቁጠባ ናይ ዓለም እዩ፣ ዋላ ሳልሳይ በሎ። ክንደይ ዝኾነ መካናይዝድ ሰራዊት ክህልዎም ይኽእል፣ ክፍለ ሰራዊት ወይ ብርጌድ ክህልዎም ይኽእል ኢልኩም እስከ ገምቱ ኢልዎም። ዝተፈላለየ ግምት እዩ ዘሎ። እቶም ሓደ ዜሮ ይብሉ፣ እቶም ሓደ ድማ ሓደ መካናይዝድ ብርጌድ። ስለዚ ክንድዚ ቁጠባ፣ ክንድዚ ዓቕሚ ዘለዎ ሓደ ብርጌድ እውን መካናይዝድ ዝኾነ ታንክታቱን ኩሉን ዘማልአ ሰራዊት ክገብር ዘይከኣለ ክሳዕ ክንደይ ኣብ ናትና ተፀጋዕነት ዝኸይድ ዘሎ እዩ እናበሉ ኣሽካዕላል ይፃወትሉ። ጀርመን ከምኡ ንክትከውን ድማ ሓደ ካብቲ ኣሜሪካ ድሕሪ ካልኣይ ኲናት ዓለም ዝተኸተለቶ ፖሊሲ ነይሩ። ስለዚ ጀርመን ኣብ ዲፕ ትራብል ከም ዘለውን ካብኡ ንክወፁ እውን ኣዝዩ ከቢድ ከም ምዃኑ በዚ ትፈልጥ ማለት እዩ። Now, this isn't yesterday. Excuse me, this isn't 5 years ago or 10 years ago. This is yesterday. So for 3 years, the Europeans have told us that Vladimir Putin is an existential threat to Europe. And for 3 years, they have failed to respond as if that were actually true. Donald Trump famously told European nations they have to spend more on their own defense. He was chastised by members of this chamber for having the audacity to suggest that Germany should step up and pay for its own defense. Even today, So እንታይ ይብላ ኣሎ? ኤውሮጳውያን ብምሎም እንታይ እዮም ዝብሉና ኣብዚ ዋሽንግተን መፂኦም ኢሉ፣ ቭላድሚር ፑቲን ንህላዌና፣ ንኤግዚስተንስ ናትና ዝዓበየ ስግኣት እዩ ይብሉና። 3 ዓመት ከም ኢሎምና ኣለዉ እዚ ኲናት ካብ ዝጅምር ኢሉ። እንተኾነ ዝዓበየ ስግኣት ንህላዌዮም ከሎ ሰራዊት እውን ንክሃንፁ ኣፅዋር ንከፍርዩ ዘይተበገሶ ኣህጉር ኢና ንርኢ ዘለና ኢሉ። ንዓኻትኩም ዝለዓለ ስግኣት ተኾይኑሲ ኣብ ውሽጢ 3 ዓመት ተበግሶ ጌርካ ሓደ መካናይዝ እንተነይርካ ሓሙሽተ መካናይዝ ወይ ገለ ጌርካ ክትህሉ ነይሩካ። እዚኣቶም ግን ብኣፎም እምበር ብተግባር ዝኾነ ይኹን ተበግሶ ክወስዱ ድልየት ዘይብሎም እዮም። እዚ ከዓ ሙሉእ ብሙሉእ ኣባና ተፀጊዖም ክኸዱ እዮም። ዶናልድ ትራምፕ ድማ ነብስኹም ከኣሉ ኢልዎም ነይሩ ቅድሚ ሕጂ። ክሳብ ሕጂ ድማ ዝኾነ ተበግሶ ኣይወሰዱን። ዶናልድ ትራምፕ ድማ ክምሕሮም ከም ዘይኮነ ይዛረብ ዘሎ። ሓደ ባይ ዘ ወይ እዚ እቲ ዝኸበደ ክኸውን ከም ዝኽእል ካብ ዶናልድ ትራምፕ ንላዕሊ እዮም ዝብሉ ዘለዉ። ምክንያቱ ነቲ ጉዶም ጉዳጉዶምን ብዕምቆት ዝፈልጥ በሊሕ ሰብ ስለ ዝኾነ፣ እዚ ድማ ንኤውሮጳ ድቃስ ለይቲ ከም ዘይህልዎም ዝገብር ሓደ እዩ። ብዛዕባ ጀርመን ምናልባት ምስ ኤርትራ እንታይ ከም ዝኾነ እስከ ኣብዚ ስምዕዎ። ሰበይቲ ሜርከል ድብልዋ ኣብ ኣዲስ ኣበባ ከይዳ ኣብኡ ዝሰርሓቶ ስራሕ ኣብዚ ቀረባ እዋን ዓሚ 2016 ኤውሮጳዊ ሕብረት መንግስቲ ናይ ወያነ 500 ሚልዮን ዩሮ ሸኒኑሉ ማለት ወሲኑሉ። ንምንታይ? ካብ ኤርትራ ንዝሃድሙ መንእሰያት ጆብ ክሪኤሽን ሞያ ክፈጥረሎም ማለት እዩ፣ ከስርሖም ኣብ ኢትዮጵያ ተባሂሉ። ዋና ነገር ግን ንዓታቶም ከም ዝመስሎም ኤርትራ ትበሃል ሃገር ከተሰንፋን ከተድክማን እንድሕር ኮንካ ቀዳማይ ህዝባ ከተጥቅዕ ክትክእል ኣለካ፣ ህዝባ ክትፈታትን ክትክእል ኣለካ፣ ጸጋታታ ክትዘቁ ክትክእል ኣለካ። ንዓና ከሰንፉና እዮም ኢልካ ዝሕሰብ ነገር ኣይኮነን። እሱ ካልእ ኣርእስቲ እዩ። ትራሃይ ወራር ንሓድነተይ ንጽኑዕ እምነተይ ኣይንውህቶን እዩ ክድሕር ፋሽስታዊ ቀመማዊ ኣገባብ። ናይ ጀርመን ሰበይቲ ሜርከል ድብልዋ። እዚ ኣብ 2017 ዝተባህለ ኢና ንርኢ ዘለና። ጀርመን ኣብቲ ግዜ እቲ ምዕባለ ኣብ ጥርዚ ዝነበረትሉ፣ ጠቕላላ ንዓለምና መበል ካልኣይ ዝዓበየ ቁጠባ ክንከውን ኢና ወይ እውን ንቻይና እውን ክንሓልፋ ንኽእል ኢና እናተባህለ ዝፍከረሉ ዝነበረ ግዜ ዝኸድዎ ዝነበሩ ፖሊሲ እዩ። ኣክንዲ ንመጻኢኻ ኣርሒቕካ ምጥማት ኣብ ሓፂር ግዜ ከመይ ኢላ ዓነውነው ክትብል ንሪኣ ኣለና። ንጀርመን ከምኡ ስለ ዝኾነት ዝሕጎስ ማንም ሰብ የለን። But at the end of the day ኩሉ ነገር ከከም ዝሓሰብካዮ እዩ። ኣክንዲ ካብቲ ጌጎም ተማሂሮም ጽቡቕ ክገብሩ ዝፍትኑ ድማ እንታይ ይገብሩ ኣለዉ? ነቶም ደገፍቲ ናይ ዶናልድ ትራምፕ እንታይ ይብልዎም ኣለዉ? ራእዮ ኣብዚ። Und Hetze, wie wir es vorher noch nie gekannt haben. Ist er auch in dieser Hinsicht ein Vorbild für Sie? Wollen Sie künftig den Ton noch verschärfen? Also Sie framen jetzt mich mit Hass und Hetze, also genau diese ganze Rhetorik, die Sie gegen Donald Trump aufgefahren haben. Und da lassen Sie mich eins sagen. Donald Trump hat genau deshalb wegen እዞም ሚድያ ድማ ነቶም የማናይ ክንፊ ናቶም ራይት ዊንግ እቶም AfD ዝበሃሉ ሓላፊት ናቶም እንታይ ይብልዋ ኣለዉ? ካብቲ መምህርኪ ዝኾነ ዶናልድ ትራምፕ ብፅልእን ብሕማቕ ዘረባን ብምዝራብ ዝተዓወተ ካብኡ ተማሂርኪ ስኺ ከምኡ ዲኺ ክትቅፅል ምስ በልዋ፣ እቲ ፅልእን ሕማቕን ዝዘርእ ዘሎ ንስኻትኩምን እቶም ኣብ ኣሜሪካ ዘለዉ ናትኩም ገፅ ዝኾኑ ሜይንስትሪም ሚድያ ሓሶትን ዘየለ ኩነታትን ነቲ ቃንዛ ናይ ህዝብኹም ኣሽካዕላል ስለ ትፃወትሉ ውፅኢት ናይ ዶናልድ ትራምፕ ምምራፅ ድማ ኣሽካዕላል ናይቲ ሜይንስትሪም ሚድያ ቃንዛ ናይ ህዝቢ መላገፂ ስለ ተጠቀመሉ ሽግር ኣለና፣ ናይ ዶብ ፀገም ኣለና፣ ናይ ኢሚግሬሽን ፀገም ኣለና፣ ናይ ሽቕለት ፀገም ኣለና፣ ናይ ገለ ፀገም ኣለና ክብለኩም ከሎ ብላዕሊ ንስኻትኩም ክትላገፅሉ ትውዕሉ ነይርኩም። ኣክንዲ ካብቲ ጌጋ ተማሂርኩም ነቲ ኩነታት ከተስተኻኽሉ ትኸዱ፣ ሕጂ እውን ልክዕ ነቲ ዶናልድ ትራምፕ ዘዐወቶ ኣዘራርባ ኣብቲ ሜይንስትሪም ናይ ኤውሮጳ ናይ ኣሜሪካ ዝጥቀምሉ ዝነበሩ ቀጽልዎ፣ ከምኡ ጌርኩም ንሕና ድማ መመሊስና ክንዕወት ኢና ብምባል ተሪር ዝኾነ መልሲ ሂባቶም። እዚ ኸዓ ኣብ ክውንነት ዝተመርኮሰ ኩነታት ኢና ንርኢ ዘለና። ካብዚ ብምቕፃል ብዛዕባ ኤውሮጳን ብዛዕባ ካልእ ዓለምን ብዙሕ ርኢና ኣለና፣ ብዙሕ ትሕዝቶ ነይርኒ። ዝያዳ ናብ ኣፍሪቃ ከተኩር ስለ ዘለኒ ናይ ዶናልድ ትራምፕ ናብ ኣፍሪቃ ታራ ኣፍሪቃውያን ከመይ ይርእይዎ ኣለዉ፣ እንታይ ከ ጽልዋ ክህልዎ ይኽእል? Comfortable win. Uganda has been particularly happy about Donald Trump's victory. The country has been under numerous sanctions that the Biden administration imposed on officials and military personnel for corruption and human rights violations. Some high-ranking officials are hoping for a change. Details from Clément Diroma. Uganda's Speaker of Parliament, Anita Among, who claims the Trump administration will ኣብ ዝሓለፈ ከም ትዝክርዎ እዚ ምምሕዳር ናይ ጆ ባይደን ኣብ ሃገራት ኣፍሪካ፣ ናይ ኤርትራ ግደፍዎ፣ ብዙሓት ሃገራት ኣፍሪካ ብፍላይ ንግብረ ሰዶም ከወግዳ ዝፈተን ሃገራት ብፍሉይ እገዳ የውርደለን ከም ዝነበረ ትዝክርዎ ትኾኑ ኢኹም። ሓደ ካብቶም ብዙሕ ግዜ ዘምፃእኹ ኣብዚ መንግስቲ ባይቶ ናይ ኡጋንዳ እዩ። ባይቶ ናይ ኡጋንዳ ንሕና ግብረ ሰዶም ስለ ዘይንደሊ ኣብ ግብረ ሰዶም ክዓዩ ወይ ኣብ ከምኡታት ዝተዋፈሩ ሰባት ተሪር ዝኾነ ሕጋዊ ስጉምቲ ክንወስደሎም ኢና ብምባል ባይቶ ናይቲ ሃገር ንህዝብናን ንሃገርናን ዘድልየና ንሕና ኢና ብምባል ውሳነ ምስ ሃበ ኣሜሪካ እቲ ዲሞክራሲ ከም ዘይትኣምነሉ ደጊማ ኣነፂራ ማለት እዩ። ነቲ ባይቶ ነቶም ሓለፍቲ ናይቲ መንግስቲ ፍሉይ ዝኾነ እገዳ ኣውሪዳትሎም ንኡጋንዳ ትህቦ ዝነበረት ሓገዝ ኣቋሪፃቶ። ንኡጋንዳ ድማ ካብቲ ኩሉ ናይ ኣሜሪካ ሽርክነታት ክትግልላ ተራእያ። ስለምንታይ? ግብረ ሰዶም ስለ ዘየፍቀዱ፣ ግብረ ሰዶም ናብቲ ዓዶም ክኣቱ ሕራይ ስለ ዘይበሉ። ካልኦት ሃገራት እውን ከምኡ ዓይነት ፀገም ኣጋጢምዎ ነይሩ። እዚ ድማ ውፅኢት ናይቲ ናይ ጆ ባይደን ዝነበረ መንግስቲ እንታይ ይደሊ ከም ዝነበረ ኣብ ኣፍሪካ ንኣፍሪካውያን ብግልፂ ዝረኣየሉ እዩ፣ ዘርኣየሉ ኩነታት እዩ ነይሩ። ዶናልድ ትራምፕ ኣንፃር እዚ ኣተሓሳስባ ምዃኑ ብምፍላጥ ብከምዚ መንገዲ ዝግበር ዝነበረ ኣጀንዳ ናይ ኣሜሪካ ምናልባት ሕጂ ትንፋስ ክረኽቡ ይኽእሉ ኮኑ ኢሎም ተስፋ ዝገብሩ ሃገራት ኣለዉ። ንኣብነት ኡጋንዳ ማለት lift the sanctions for corruption against her tied to a public fund embezzlement scandal. She's now banned from traveling to the US. The chief of the army and son of Ugandan President Museveni, General Kainerugaba, also congratulated Trump. He had previously criticized US sanctions and even threatened to expel the American ambassador just last month. Several Ugandan police officers criticized Kampala for alleged, including the US. Needs the world to power. The endowment checks the current. Thank you very much for having me. ሕጂ እንታይ እዩ ኡጋንዳ ምናልባት እቲ ገለ ካብ ኣብ ዓለም ትፅቢት ዝግበረሉ ዘሎ ናይ ዶናልድ ትራምፕ ኣብ ዘይጉዳዩ ኢዱ ስለ ዘይእቱ እዩ። ዶናልድ ትራምፕ በዚያ እዩ ዝፍቶ። ክንደምንታይ ንዶናልድ ትራምፕ ብካልእ ነገራት ኮለል ትብሎም ኣለካ? ከምዛ ናይ ሃገራት ኣስላም ናይ ኣፍጋኒስታን ነተን ኣብ ልዕሊ እቲ ኣመንቲ ምስልምና ዝኾና ደቂ ኣንስትዮ ኣነ ዝመስለኒ ዝነበረን እቲ ኩንነትን ሰማይ ምድሪ ምስ ኮነ እንታ ዴና ገድሽና ኢና ኣብ ዘይ ጉዳይና ንኣቱ ብምባል ኣብ ዘይ ጉዳይና ኣቲና ሽግር ንፈጥር ዘለና ንሕና ኢና፣ ስለዚ ክንመሃር ክንክእል ኣለና ዝበሎ ኣብ ኣፍሪቃ ድማ ግብረ ሰዶም ንክኾኑ ከም ዘይግድድን ንዑ ዝተኸልከሉ ባይቶታት ወይ እውን ህዝቢ ንዑ ዝመረፁ ድማ ዶናልድ ትራምፕ በፍንጫ ተቐበልዎም ክብሎም ከም ዘይኮነን እቲኦም ከምኡ ዝብሉ ዝነበሩ ኣጀንዳታት ኣብቲ መንግስቲ ናይ ኣሜሪካ ጠቕላላ ክጓሓፉ ምዃኖም። ምክንያቱ ኢላን ማስክ እዩ ዝመፅእ ዘሎ። ኢላን ማስክ ድማ እንታይ ገይሩ ታሪክ ናቱ ኣብ ዘምፅአልኩም ነይረ። ካልእ ናይ ቢዝነስ ናቱ ግደፍዎ። እዛ ትዊተር ትበሃል ዝነበረት ካምፓኒ ሕጂ ሎሚ ኤክስ ኮይና ዘላ ኣብ ላዕሊ ናተይ ትሪእዎ ኣለኹም ናይ ኤክስ ኣካውንት ናተይ ፈለው ግበሩኒ። ነዚኣ ክገዝኣ ከሎ ብ44 ቢልዮን ዶላር ይገዚእዋ። ኣብኣ ዝነበሩ ሰራሕተኛታት 80 ሚእታዊት ካብኦም ሰጒግዎም። 80 ሚእታዊት ሰራሕተኛታት ናይታ ካምፓኒ ሰጒግዎም። እንታይ እስከ ይብል ነይሩ CNN፣ BBC፣ ኩሎም እቶም ሜንስትሪም ሚድያ እዚ ካምፓኒ እዚ ሕጂ ክዓኒ ዶኩመንትኩምን ኮንታክት ናትኩምን ካብ ሕጂ ውሰዱ ገለ ኢሎም ፕሮፓጋንዳ ብዙሕ ተዛሪቦም። በቶም 20 ፐርሰንት ሎሚ እታ ዝበለፀት ኣፕ ኮይና ኣላ። ኣብ ዓለም ድማ ቀዳመይቲ ናይ ዜና ኣፕ ኮይና ኣላ ኣብዚ እዋን እዚ። Guess what? መንግስቲ ኣሜሪካ ከምኡ ክገብሮ እዩ ዝበሃል ዘሎ ሕጂ። እንድሕሪ 80 ፐርሰንት ደሞዝ ዝወስድ ዝነበረ ሰራሕተኛ እልፊ ናይ ሰይጣናዊ ኣተሓሳስባን ገለመለ እናምፀ ሴንሰርሽፕን ገለን ዝገብር ዝነበረ ኩሉ ጉሒፍዎ 20 ፐርሰንት እቶም ኣብ ኣይቲ ጥራይ ዝነጥፉ ዝነበሩ ድዮም ገለ ኣምፅኡ ብኣታቶም እታ ኣፕ ብትኽክል ከም ትቕፅል ገይርዋ ኣሎ። ከምኡ እንተገይሩ ኣብቲ መንግስቲ ኣሜሪካ ድማ ኩሉ እዚ ሕማቕ ኣጀንዳ ዝገብር ዘሎ መንግስታዊ ኤጀንሲታት ናይ ኣሜሪካ ክፅንፀል እዩ። ስለዚ እቲ ንህዝቢ ኣሜሪካ ዘገልግል መንግስቲ ጥራይ ክተርፍ እዩ። ኣዲኹም ኣለኹም። እቲ ንመንግስቲ ኣሜሪካን ንረብሓ ኣሜሪካን ዘገልግል ጥራይ እምበር እዚ ንግብረ ሰዶም ንምስፍሕፋሕ ተባሂሉ ግብረ ሰዶማውያን መሰሎም ንክረኽቡ ተባሂሉ ኣብኡታት መዓት ሚልዮናት ገንዘብ ተዋፊሩ ኣብ ኣፍሪቃ ፖሊሲታት ብእገዳን ብገለን ዝገብር ዝነበረ እዚኣቶም ተተሰጒጎም ዓለምና ሰላም ክትረክብ ትኽእል እያ። ሃገራት ኣፍሪቃ ሰላም ክረኽቡ ይኽእሉ እዮም። ነዚ ድማ ብዙሓት ሃገራት ትፅቢት ዝገብራሉ ዘለዋ እየን። ኤርትራ ድማ ልዕሊ ማንም ትፅቢት ትገብረሉ ዘላ እያ። I believe we're all processing the results, securing the electoral college votes, as well as securing the popular votes, and his party controlling the Senate. እንታይ ትብል ዘላ? ዶናልድ ትራምፕ ንፁር ዝኾነ ዓወት እዩ ተጎናፂፉ ዘሎ። በቲ ኤሌክቶራል ኮሌጅ ዝበሃል ጥራይ ዘይኮነሲ ብህዝቢ እውን ተመሪፁ ስለ ዘሎ ሰኔት ድማ ዶሚኔትድ ገይሮሞ ስለ ዘለዉ ኣብ ሓውስ እውን ክዕወት ስለ ዝኽእል ሙሉእ ብሙሉእ ንፖለቲካ ናይ ኣሜሪካ ዝቆፃፀሮ ሰብ ስለ ዝኾነ ኣብ ኣፍሪካ ትኽክለኛ ፖሊሲ ናቱ ንክገብር ዝኾነ ይኹን ተፃብኦ ዘይብሉ 4 ዓመት ከመሓድር ይኽእል እዩ። ገለገለ ክኢላታት ከም ዝብልዎ ዘለዉ ዶናልድ ትራምፕ ቅድሚ 4 ዓመት እንተዝምረፅ ነይሩ ኣብ 2020 ኣብቲ ባይቶ ዴሞክራትስ ወኒኖሞ ስለ ዝነበሩ ዝኾነ ነገር ኣይምገበረን። እተን ሽዑ ተሳዒሩ ሎሚ ምስዓሩ ግን ንኩሉ እቲ መንግስቲ ኣብ ኢዱ ንኩሉ እቲ ፖለቲካ ናይ ኣሜሪካ ናብ ዝደለዮ መኣዝን ክገብሮ ክኽእል እዩ። ጥራይ እንታይ ዓይነት ሰባት ምስኡ ይቐርቡ ልዑል ኣገዳስነት ክህልው እዩ ብምባል እዮም ዝገልፅዎ ዘለዉ። እዚ ድማ ድሮ መራሕቲ ዓለም ነዚ ኩነታት እዚ ስለ ዝተገንዘብዎ ብዝተፈላለየ መንገዲ ናቶም ሓበሬታታት ክዝርግሑ ንርኢ ኣለና። መጀመርያ ግብፂ ሓደ ካብቶም ብዝቐልጠፈ ስጉምቲ ዝወሰደት ሃገር ኢና ንዛረብ ዘለና። ናይ ግብፂ ፕሬዚደንት ምስ ዶናልድ ትራምፕ ገለ ካብቶም ኣብ ትዊተር ወይ ኣብ ኤክስ ዘይኮነ ብቴሌፎን ደዊሉ ዝተራኸበ ማለት እዩ። ብቴሌፎን ተደዋዊሎም ንዶናልድ ትራምፕ እንቋዕ ሓጎሰካ ካብ ዝበልዎ ቀዳሞት መራሕቲ ናይ ዓለም እዩ። ንዶናልድ ትራምፕ ድማ እዚ ዘገድስ እዩ። ዋዛ ከይመስለኩም ዶናልድ ትራምፕ ኣዕሩኹን ፈተውቱን ይፈልጥ እዩ። ስቕ ኢልካ ንስለ ኣምሰሉ እንድሕር ኮይንካ ኣይቅበለካን እዩ። ኣብ ግብፂ ዘለዎ ኣረኣእያ ምናልባት ገሊኹም ዘይትፈልጥዎ ኣለኹም ኣብ ስምዑ። To be with the president of Egypt, and I will tell you, President El-Sisi has been somebody that's been very close to me from the first time I met him. So ንፕሬዚደንት ናይ ግብፂ ልዑል ኣድናቆትን ቅርበትን ከም ዘለዎ ካብ ዝጅምሮ ክሳብ ሕጂ ጥዑይ ዝኾነ ብቐረባ ዝቐርበኒ ሰብ ምዃኑን ፅቡቅ ከም ዝፋተውን እዩ ዝገልፅ ዘሎ። እዚ ዘረባ ስምዕዎ። I met during the campaign, and at that point there were two of us, and we both met, and hopefully you like me a lot more. But ኮለጌና እዚ ከዓ እቲ ኣገዳስነት እዩ። ቁማር ይበሃል። እዚ ግን እቲ ቁማር ግን ደዋፅኣካ ቁማር ምግባር እዩ። ኮለጌና ከይተመረፀ ከሎ ምስኡ ከም ዝተራኸበን ከይተመረፀ ከሎ ከም ዝረኸቦን ኣብቲ ሽዑ ጀሚሮም ድማ ፅቡቅ ዝምድና ከም ዝገበሩ እዩ ዝነግር ዘሎ። መብዛሕትኦም ድማ እቶም ንዶናልድ ትራምፕ ዝደልይዎ ዝነበሩ ሪስክ ይወስዱ ነይሮም እዮም። ንኣብነት ጆ ባይደን ኣመሓዳሪ ከሎ ፕሬዚደንት ናይ ስዑድያ፣ ንጉስ ናይ ስዑድያ MBS እንታይ ገይሩ? ብቐረባ ብሕቡእ ምስ ዶናልድ ትራምፕ ይራኸብ ከም ዝነበረ ተነጊሩ። እዚ ከዓ ሪስክ እዩ። ጆ ባይደን ሓደጋ ከውድቐልካ ክእል ፕሬዚደንት ስለ ዝኾነ፣ ግን ሪስክ ክንወስዶ ኢና፣ ዋላ ዝገበረ ይግበር ዶናልድ ትራምፕ ተተዓዊቱ ክንዕወት ንኽእል ኢና ኢልካ ሪስክ ትወስዶ እዩ። ልክዕ ግብፂ ድማ ከምኡ ዓይነት ስጉምቲ እያ ወሲዳ። ስለዚ ኣብ ዶናልድ ትራምፕ ልዑል ተስፋ እዩ ዘለዎም። ዶናልድ ትራምፕ ብምምፅኡ ድማ እቲ ዝበለፀ እዩ። ሕጂ እዚ ንዛረቦ ዘለና ንኢትዮጵያ መርዲ እዩ። እዚ ሓደ ዓቢ መርዲ እዩ ክኸውን ዝኽእል፣ ምክንያቱ ኣብ ዝሓለፈት ዝኸዶ ስለ ዘይሰለጦ ሕጂ እንታይ ክገብር ከም ዝኽእል ፍሉጥ እዩ። It was a very long, it was supposed to be just a quick, brief meeting, and we were with each other for a long period of time. We agree on so many things. I just want to let everybody know, in case there was any doubt, that we are very much behind President El-Sisi. He's done a fantastic job in a very So ፅቡቅ ዝኾነ ዝምድና ከም ዘለናን ንግብፂ ዘበለ ኩሉ ድማ ክንገብር፣ ምስ ግብፂ ጥቡቅ ሽርክነት ክህልዎ ከም ዝደልን ንግብፂ ኣብ ግብፅን ምስ መንግስቲ ግብፂ ዝገብሮ ዘሎ ኣልሲሲ ዝገብሮ ዘሎ ድማ ልዑል ኣድናቆት ከም ዘሎ Behind President El-Sisi. He's done a fantastic job in a very difficult situation. We are very much behind Egypt and the people of Egypt. And it's great. So ዶናልድ ትራምፕ ኣብ ዝሓለፈ ዘመነ ምምሕዳሩ ምስ ግብፂ ምስ ኣልሲሲ ብውልቂ ድማ ቅርበት ዘለዎ ነዊሕ ግዜ ከም ዘጥፍኡን ንግብፂ ድማ ብኩሉ ንህዝብን መንግስትን ግብፂ ኣብ ጎኑ ከም ዘለዎን ብስራሕ ናይ ኣልሲሲ ዕጉብ ምዃኑን ዝኾነ ይኹን ጥርጥር ንዘለዎ ድማ ምሉእ ብምሉእ ኣብ ጎኒ ግብፅን ከም ዘሎ እዩ ዝገልፅ ዝነግር ዘሎ። እዚ ማለት ድማ ግብፂ ክትብል ከለካ ናምበር ዋን ሪስክ ናቶም፣ ኤነሚ ናቶም ናምበር ዋን ንናሽናል ሴኩሪቲ ናይ ግብፂ ካልኣይ እውን ዘይብሉ ቀዳማይ ኢትዮጵያ እቲ ሪስክ። እዚ ኤቭሪቲንግ ብዛዕባ ግብፂ ዝበላ ኢትዮጵያ መርዲ ኢና። That's why ብዙሓት ኢትዮጵያውያን ካማላ ሃሪስ ብፍላይ ናብቲ መንግስቲ ዝቐርቡ ካማላ ሃሪስ ክትምረፅ ይፍትኑ ነይሮም ኣለዉ። ኣብ ኤክስ እውን ምሉእ ብምሉእ ካማላ ሃሪስ ንክትምረፅ ዝጉስጉሱ ዝነበሩ ኢትዮጵያውያን ኣሜሪካውያን ማለት እዩ። እዚ ኸ እንታይ ዘርእየካ? ይፈልጡ ነይሮም ዶናልድ ትራምፕ ተመፅዩ ኣብ ጎኒ ግብፂ ክኸውን ከም ዝኽእል። ግብፂ ድማ ኣብ 2016 ክሳብ 20 ዝነበረ ብዙሕ ፅልዋ ኣይነበራን ኣብቲ ዞባ። ምክንያቱ ኣልሲሲ ንባዕሉ ኣብቲ እዋንቲ ኣብ ስልጣን ስለ ዝመፀ ሓይሊ ይነበሮም ብዙሕ ንክገብር። ሕጂ ግን ኣብዛ ዝሓለፈ ቅድሚ ሒደት ኣዋርሕ እዩ ሙሉእ ብሙሉእ ናይ 5 ዓመት ድዩ ናይ 6 ዓመት ስልጣን ተቐቢሉ ዘሎ። ኩነታት ናይ ዓዱ ኣረጋጊኡ ኣሎ። ኤሮጳ ምሉእ ኣብ ጉዳይ ናይ እስራኤል ብኣሜሪካ ዝለዓለ ተጠማትነት ረኺቡ ኣሎ። ብራሽያን ብቻይናን ዓብዪ ተገዳስነት ረኺቡ ኣሎ። ሃገራት ዓረብ ኣብ ጎኒ ኣለዋ። ኣብ ቀርኒ ኣፍሪካ መፅኡ ድማ ምስ ኤርትራ ምስ ሶማልያን ጥቡቕ ዝኾነ ዝምድና፣ ምስ ጅቡትን ምስ ሱዳንን ድማ ናብቲ ክዳን ክእትወን ይፅዕር ኣሎ። ስለዚ ኩሉ እቲ ዝግብኦ ገይሩ ኣሎ። ወታደራዊ ዓቕሚ ድማ እቲ ዘሎ ፀገም ናይ ኣብይ ኣሕመድ ፈራዕራዕ ዘይኮነ ሽግር ከጋጥሞ እዩ። ኣብ ዝሓለፈ ናይ ኣሜሪካ ስቴት ዲፓርትመንት ናይ 220 ሚልዮን ዶላር ወታደራዊ ሓገዝ ንግብፂ ክወሃባ ከም ዘለዎ ወሲኑ ነይሩ። ኣብ ልዕሊኡ ድማ ኤውሮጳ፣ እዚ ኤውሮጳ ንሪኦ ዘለና ድማ 20 ሚልዮን ዝኸውን፣ እዚ ትማሊ ዝወፀ ሓበሬታ እዩ ነይሩ። ዴይሊ ኒውስ ኢጅፕት ዝበሃል ናይ መንግስቲ ናይ ግብፂ ይመስለኒ። 20 ሚልዮን ወታደራዊ ሓገዝ ንክትረክብ ኣሲስታንስ ገይርላ ኣሎ። ስለምንታይ ይሕግዝዋ ኣለዉ? ግብፂ እንታይ ንክትገብር? ቀዳማይ እዚ ፀጋታት እዚ፣ እዚ ገንዘብ እዚ ንግብፂ ንናሽናል ሴኩሪቲ ናታ፣ ንዝኾነ ሃገር ክትሕግዞ ከለካ ሃገራዊ ድሕነት ናቱ ንክሕሉ እዩ። ናሽናል ሴኩሪቲ ናይ ግብፂ ተቀዳማይን ካልኣይ ከማን መወዳድርቱ ዘይብሉ ሪስክ ናቶም ኢትዮጵያ እዩ። ገለገለ ኢኹም ክትብሉ ትኽእሉ እዮም። እስራኤል፣ እስራኤል ኣይኮነን። ንእስራኤል ንክትሃርም ኢላ ኣሜሪካ ይትሕግዞም፣ ኤውሮጳ ይትሕግዞም። ስለዚ ግብፂ ንእስራኤል ሪስክ ከም ዘይብሎም ይፈልጡ እዮም። ስለዚ ንግብፂ ዝሕግዝዎ ዘለዉ ብመሰረቱ ምስ ኢትዮጵያ ዘለዎም ቴንሽንስ፣ ምክንያቱ ጉዳይ ናይ ማይ ስለዝኾነ እቲ ሕቶቲ ንኢትዮጵያ ብቐጥታ ክፀሉ ዝኽእል ፖሊሲ ኢና ንርኢ ዘለና። ብተደጋጋሚ እቲ ኩነታት ድማ ኣብይ ኣሕመድ ካብዚ ንክድሕን ኢሉ እዩ። ልክዕ ከም ፕሬዚደንት ናይ ኤርትራ እንኳዕ ሓጎሰካ ምስ በለ፣ ቅድሚ ናይ ፕሬዚደንት ናይ ሃገር ኤርትራ ኣብይ ኣሕመድ ንፕራይም ሚኒስተር፣ ንፕሬዚደንት ዶናልድ ትራምፕ እንኳዕ ሓጎሰካ ናብዚ ታሪኻዊ ዓወትን ዓወት ምምላስ መዝነትን ብምብቃዕካ እንኳዕ ሓጎሰካ፣ ነቲ ኣብ መንጎ ክልቲአን ሃገራት ዘሎ ዝምድና ንምሕያል ብሓባር ንምስራሕ ይምነ ብምባል ቀዳማይ ሚኒስተር ኣብይ ኣሕመድ መልእኽቲ ከም ሰደደ ኣብ ኤክስ ተቐላጢፉ ከም ዝገበረ እዩ ዝንገር። ብሓፈሻ ግን ኣይ ቲንክ በዛ ቃል እዚኣ ጌርካ ነቲ ዘሎ ኩነታት ናይ ግብፂ ክትዕብልሎ ከም ዘይትኽእል ርዱእ እዩ። እዚ ድማ ሓደ ካብቲ እቲ ዝኸበደ ክገብሮ ዝኽእል ኩነታት ነቲ ናይ ኣብይ ኣሕመድ እዚ ጉዳይ እዚ ክኸውን ዝኽእል ምስ ግብፂ ዘለዎ ዝምድና ከምቲ ምስ ዶናልድ ትራምፕ ዝነበሮ ዝምድና ከምቲ ዝድለ ኣይኮነን። ልዕሊኡ ድማ ዶናልድ ትራምፕ ከዓ ከም ትፈልጥዎ እንዲኹም እታ ኖቤል ፕራይስ ንኣብይ ኣሕመድ ዝተዋህበት ንዓያ ትግባእ እዩ ዝብል። ምክንያቱ ብዘይ ናትና ፍቓድ ኤርትራን ኢትዮጵያን ኣብ ማይ ተዓረቓን። ስለዚ ክልቲአን ክዕረቓ ዝገበርኩ ኣነ ኣሜሪካ እየ ነይረ ኢሉ። ካልኣይ ድማ ሓቂ ኢኻ። ኤርትራን ኢትዮጵያን ብምዕራቖም ንኣብይ ኣሕመድ ሽልማት ትበሉ ምክንያት ንምንታይ ንኤርትራ ዘይትቦ? በይኑ ድዩ ገይርዎ እቲ ሰላም? ስለዚ ኩሉ ነገር ፌክ ከም ዝነበረ እቲ ናይ ኤውሮፓ ኢንስቲትዩሽንስ ዶናልድ ትራምፕ ድማ ኣይተቐበሎን። ኤርትራ ኣብዚ ኩሉ ጉዳይ እዚ ምስ ዶናልድ ትራምፕ ፍሬሽ ስታርት ንክትገብር ድልውነት ኣለዋ። ስለዚ መንግስቲ ኤርትራ ትኽክለኛ ዝኾነ ዘረባ ተዛሪቡ ኣሎ። እዚ ኸ እንታይ እዩ? ኣብ ልዕሊ እቲ ኤርትራን ግብፅን ከምኡ ድማ ሶማልያን ዘለወን ዲል ገይረንኦ ዘለዋ ሰለስቲአን ኣላያንስ። ስለዚ ኣልሲሲ ኣብቲ ናይ ምናልባት ኣብ ብዙሓት ክገልፅዎ ከለዉ ሓደ ካብቲ ብዛዕባ እዚ ብዙሕ ክዛረቡ ሰሚዕና ነርና። እንታይ ምዃኑ ከርእየኩም እየ። ሰብ ስለ ዘይርድኦ እቲ ነገር ብዙሕ ግዜ ሃጠው ቀጠው ክዛረብ ንሰምዕ ኢና። ግን ሻዕብያ ኩሉ ነገር ብፍልጠትን ብምስትውዓልን ዝገብርዎ እዩ። እዚ ኸዓ ካብ ዜሮ ዝተበገሰ ከም ዘይኮነ ንፈልጥ ኣለና። እዚ ንሪኦ ዘለና ብዙሓት ሰባት እንታይ ይብሉ ነይሮም? ፕሬዚደንት ሃገር ኤርትራ ሲ ስለምንታይ እዩ ኣብ መንጎ ኮፍ ዘይበለ? ኣብ ሃገሩ ከላ ኣብ ዓዱ ዝግበር ዝነበረ ሲ ስለምንታይ እዩ ኮፍ ዘይበለ? ኣብ መንጎ ሲ ንሱ ዘይከውን ነበረ። ሻዕብያ ይፈልጡ እዮም። He knows። ግብፂ ኣገዳሲት ክፋል እያ ኣብቲ ዲፕሎማሲ ናይ ምዕራባዊ ዓለም። ተረዲእኩም ኣለኹም? እዚ ንግብፂ ሰንትራል ስቴጅ ክገብራ ከሎ ግብፂ ትመርሖ ቀርኒ ኣፍሪቃ ኤርትራ ተኸታሊት ንክትከውን ፀገም ከም ዘይብላ። እዚ ኸ እንታይ እዩ? እዚ ብስለት ናይ ዲፕሎማሲ ጥራይ ዝብሎ ኣነ። ኢጎ ዘለዎ፣ ከምዚ ቁልዕነት ዘለዎ ወይ እውን ኣንነት ዘጥቅዖ ረብሓ ናቱ ገዲፉ ብኣንነት ዝሰኸረ ፕሬዚደንት ኢሳያስ ኣብ መንጎ ምኾነ ነይሩ። ፕሬዚደንት ኢሳያስ ኣብ መንጎ እንተኮይኑ፣ just remember እዚኣ ኩሉ ግዜ ኣብ ርእስኹም ሓዝዋ። ፕሬዚደንት ኢሳያስ ኣብ መንጎ መኣስ ነይሩ? ኢትዮጵያን ኤርትራን ሶማልያን ዝገበርዎ ኤርትራ ኣብ መንጎ ስለ ዝነበረት ኤርትራ እተማእክሎ ቀርኒ ኣፍሪቃ ንኣሜሪካ ስግኣት እዩ። ግብፂ እተማእክሎ ዝምድና ኣብ ቀርኒ ኣፍሪቃ ንኣሜሪካ ውሕስነት ክስምዓ ከም ዝኽእል ክትርዳእ ኣለካ። ንኤውሮፓ ውሕስነት ክስምዖም ከም ዝኽእል። The guy is very intelligent። ፕሬዚደንት ኢሳያስ እዚ ነገራት ዝጠፍኦ ኣይኮነን። ፅቡቅ ገይሩ ዝፈልጦ እዩ ኣተሓሳስባ ናቶም። ኣሚን እዚ ናይ ሰዓታት ኢንተርቪው ናቱ ከይድኩም ስምዕዎ። ክንደይ ግዜ ኣምፂአልኩም ኣለኹ። ኣተሓሳስባ ናይ ምዕራባዊ ዓለም ናይ ዋሽንግተን ኣተሓሳስባ ክሳዕ ክንደይ እንታይ ከም ዝሓስቡ ይፈልጥ እዩ። So እንታይ ገይሩ? ዋላ እውን ኣብ ኣስመራ ይገበር ብማእከልነት ናይ ግብፂ ከም ዝግበር ገይርዎ። ኣልሲሲ ድማ ንሱ ዘማእከሎ ከም ዝኾነ ገይርዎ። ኤግዛክትሊ እቲ ዕላማ ድማ ኣልሲሲ ወይ ግብፂ ምስ ኣሜሪካ ዘለዎም ዝምድና ምስ ዶናልድ ትራምፕ ዘለዎም ዝምድና ኣብ ግምት ብምእታው ነቲ ኩነታት እቲ ግብፂ ስለ ትገብሮ ዘላ ኤርትራ ካብ ፎከስ ናይ ኣሜሪካ ትርሕቕ። እቲ ዘሎ ድማ ብሕጂ ኣብዚ ሕጂ ዝመፅእ ዘሎ እዋን ኣብ 2018 እገዳ ክወርድ ከሎ ኢትዮጵያን ሶማልያን ብዝገበርዎ ኣስተዋፅኦ እገዳ ናይ ኤርትራ ክእለ ተገይሩ። ኣብዚ እዋን እዚ ድማ ግብፂ ንረብሓ ክትብል ንኤርትራ ናፃ ክትከውን ክትገብራ ስለ ትኽእል፣ ምስ ኤርትራ ሽርክነት ስለ ዘድልዮም፣ ግብፂ ንኣቢይ ኣሕመድ ንዶናልድ ትራምፕ ብምሕታት ምናልባት ኤርትራ ካብ እገዳ፣ ካብ ዕፅዋን ካብ ሕማቕ ጠመተን ከም ትእለ ክትገብርዋ ይኽእሉ እዮም። ስለዚ ሪመምበር፣ እዚ ሓደ መዓልቲ ተመሊስና ክንዝክራ ኢና እዛ ዘረባ እዚኣ። ፕሬዚደንት ኢሳያስ has a strategy። ነገራት ሃንደበት ዝገብሮም ኣይኮነን። ሓሲቡ ኣስተውዒሉ እዩ ዝገብሮም። እቲ ፀገም እቲ ዝገብርዎ ኩነታት ቀልጢፉ ስለ ዘይሕበር ወይ እውን ኦፍኮርስ ስትራተጂ ኣይሕበርን እዩ። ስትራተጂ እቲ ኣብቲ ናይ ስትራተጂካዊ ቦታ ዘሎ ጥራይ ክፈልጦ ዘለዎ፣ ተራ ሰብ ክፈልጦ የብሉን። ምስ ተፈፀመ ግን ከተንብብ ወይ እውን ካብኡ ግምታት ክትወስድ ትኽእል። ስለዚ ኩሉ እቲ ኣካይዳ ናቱ ምስ ራሻ ዓቢ ዲል ዘይገብር፣ ምስ ቻይና ዓቢ ዲል ዘይገብር እናተባሃለ ወታደራዊ ኪዳን ዘይንገብር፣ no, they know ኣሜሪካ ኣብቲ ከባቢ እቲ ዓቢ ፅልዋ እዩ ዘለዋ። ስለዚ ኣንፃር ኣሜሪካ ዝኾነ ቦታ እንተጌርካ እቲ ሽግርን መሸንቆቓን ክቕፅል ምዃኑ ይፈልጡ እዮም። እገዳ ክቕፅል እዩ፣ ዕፅዋን ክባን በቲ ካልእ መንገዲ ክቕፅል እዩ። ምስ ግብፂ እታ ዝቐረበት ናብ ኣሜሪካ፣ ከምኡ ድማ ጥልያን፣ ምስ ክልቲአን ዝምድና እንተጌርካ ኣሜሪካ ነቲ ዕፅዋን ክባን ንክትኣልዮ ዝበለፀ ዕድል ኣለካ። ስለዚ ምስ ቻይና ኮይንካ ነቲ እገዳ ናይ ኣሜሪካ ክትኣልዮ ኣይትኽእልን ኢኻ። ምስ ራሽያ ኮይንካ ዝምድና ክትገብር ትኽእል ኢኻ ምስኦም፣ ምስኦም ኮይንካ ግን ነቲ ናይ ኣሜሪካ እገዳ ክትኣልዮ ኣይትኽእልን ኢኻ። በንፃሩ ከኽብዱልካ ኢኻ ትገብር። ነቲኦም ፅቡቕ ዝምድና ጌርካ ግን እቲ ትገብሮ ዲፈንስ ዲል ናይ ገለ ንኣሜሪካ ስግኣት ዘይፈጥረላ ሓይሊ ምስኡ እንተጌርካ ዝበለፀ ኩነታት እዩ። And this is a master class of diplomacy. ማስተር ክላስ እቲ ዝበለፀ። ኣነ ብዛዕባ ስትራተጂ ናይ ሻዕብያ ኣብዛ ዝሓለፈ ዓመታት ካብ ዘንበብክዎ እቲ ዝዓበየ ማስተር ክላስ እንተሎ ኤርትራ ምስ ግብፅን ሶማልያን ዝገበርዋ፣ ካብ ክልቲኦም ፍሉይ ነገር ክትረክብ ኢላ ዘይኮነሲ እቲ ኢምፕሊኬሽን እቲ ፅልዋ ናቱ ብምግማት ዝገበርዎ። ስለዚ ነዚ ኣተሓሒዝካ ግብፂ ምስ ዶናልድ ትራምፕ ምምፅኡ ፐርፌክትሊ ክገጣጠም ከም ዝኽእል ፈሊጦም እዮም ነዚ መልእኽቲ እዚ ዝሰዱ ዘለዉ። ሻዕብያ ብጣዕሚ ርቀት ከም ዘለዎም ካብዚ ክትመሃሩ ክትክእሉ ኣለኩም፣ ክንመሃር ክንክእል ኣለና። ስለዚ everything was a very calculated move፣ ካልኩሌት ዝገበርዎ ሙቭ እዩ። ዶናልድ ትራምፕ ምስ ግብፂ ፅቡቕ ዝምድና ስለ ዘለዎም ኩሉ እቲ ዝዓበየ ዲፈንስ ዲል ናቶም ኣብ ቀርኒ ኣፍሪካ ፅልዋ ናይ ኣሜሪካ ንክቕፅል፣ ግብፂ ፅልዋ ክህልዋ ካብቲ ኣንከር ስቴት ኢትዮጵያ ተኣልያ ስለ ዘላ ግብፅን ኬንያን ኣገደስቲ እየን። ምስ ክልቲአን ጥቡቕ ዝምድና ኣለዎም። ግብፂ ድማ እታ ልዑል ኣገዳስነት ንኣሜሪካ ዘለዋ ስለ ዝኾነት ምስ ግብፂ ትገብሮ ዲል ምስ ኣሜሪካ ከም ትገብሮ ዘለኻ እዩ። ናይ ኣሜሪካ ደገፍ ስለ ዘለዎ፣ ናይ ኤውሮጳ ደገፍ ስለ ዘለዎ፣ ኤርትራ ድማ ካብቲ እገዳ ንክትወርድ ዝበለፀ ካልኩሌትድ ሙቭ ገይራ ከም ዘላ ምግንዛብ የድሊ። ምናልባት ዕሸላት ናይ ፖለቲካ ካልእ ትንተና ክህብዎ ይኽእሉ። እቲ ሪያሊቲ፣ እቲ ክውንነት ግን ነዚ ይመስል። ነዚኣ ነጥቢ እዚኣ ድማ ኩሉ ግዜ ክንዝክራ ኢና ምስ ምዕባለታት ናይቲ ኩነታት እናረኣና። ንስማዓዮም እስከቶም ፖለቲካ ብቐሊሉ ብተራ ነገር ዘንብብዎ ዘሎ ኢትዮጵያውያን ድማ ስምዕዎም ኣብዚ። ለሱማሌ ሲባል ግብጽ ያለችው ነገር አለ። الدخول إلى أثيوبيا. የኢትዮጵያው ወደ ሱማሌ መቃረብ እንግዲህ በጣም ብዙ ጊዜ ደጋግሜ ብየዋለሁ። ይሄንን አንድ ነገር በጣም ወሳኝ መሆኑን፣ በጣም አስፈላጊ መሆኑን፣ ለሀገራችን በጣም ደግሞ ትክክለኛ ነገር እንደሆነ ከምናቅባቸው ነገሮች አንዱ ጠላት ማንጨርጨሩ ነው። ወይም ደግሞ አንድ ተፎካካሪ በእኛ ጥቅም እስከ ዛሬ ድረስ ጣልቃ እየገባ የፈለገውን ማድረግ የቻለ አካል ጥቅሙ ሲነካበት እንዴት እንደሚያደርገው በምናየው እይታችን። ሕጂ እንታይ እዮም ዝብሉ ዘለዉ ኢትዮጵያውያን? ኢትዮጵያ ምስ ሶማሊላንድ ገይራ ኣብቲ ገምገም ባሕሪ ክትቀርብ ከላ ግብፂ ከም ሕሱም ተጉርዕ ዘላ፣ እዚ ምኽንያት ንዓና ሓደ ነገር እዩ። ሓደ ሓደ ግዜ እቲ ነገር ንዓና ክሳዕ ክንደይ ጥቕሚ ከም ዘለዎ በቶም ናይ ፀላእትና ምንፅርፃር ኢና ንፈልጦ እዩ ዝብል ዘሎ። ግብፂ ብዝኾነ ይኹን መንገዲ ንኢትዮጵያ ብመንገዲ ሶማልያ ገይራ ናብቲ ባሕሪ ክትቀርብ ከም ዘይብላ ክገብሩ ኣለዎም፣ ኩሉ ዝከኣለና ዋላ እውን ወተሃደራዊ ስጉምቲ ክንወስድ ክንክእል ኣለና እናበሉ ዝዛረቡ ዘለዉ፣ ኢትዮጵያ ናብቲ ባሕሪ እንተቐሪባ ንግብፂ ዓቢ ሪስክ ከም ዘለዎ። እወ ዓቢ ሪስክ ኣለዎ። እዚ ፍሉይ ስትራቴጂካዊ ርቀት ኣየድልዮን እዩ ንክትርድኦ። ብግምጣሉ ግን ንዓና እንታይ ኢና ንብል ዘለና? ግብፂ ኢትዮጵያ ናብ ገምገም ባሕሪ ንኸይትመፅእ ኩሉ እቲ ትገብሮ ዘላ ፃዕሪ መሊሳ ክትሕይሎ ምዃና፣ ኢትዮጵያ ናብ ባሕሪ ትመፅኦ ኩነታት ልዕሊ ዝኾነ ይኹን ንግብፂ ሪስክ ስለ ዘለዎ፣ ግብፂ ነቲ ኣፍ ደገ ባሕሪ ኢትዮጵያ ብመንገዲ ሶማሊላንድ ድዩ ብሶማልያ ድዩ ዋላ ብኤርትራ ዝብልዎ እውን ዓንዳር ዘረባ፣ ልዕሊ ኤርትራ ንላዕሊ ስግኣት ንግብፂ ስለ ዝፈጥር፣ ግብፂ ነዚ ኩነታት እዚ ኮንቴይን ንምግባር ኩሉ ዝከኣላ ክትገብር እያ። ኤርትራ ድማ ብናፃ ሴኪሪቲ ጋራንቲ ክትረክብ ትኽእል እያ። ኣብዚ ብናፃ እየ ዝብለኩም ዘሎ፣ ምክንያቱ ናይ ኢትዮጵያ ሪስክ ንግብፂ ልዑል ስለ ዝኾነ፣ ንኤርትራ ንምሕጋዝ፣ ንኤርትራ ክሕግሱ ኢሎም ዘይኮኑ፣ ንነብሶም ካብ ሓደጋ ንክድሕኑ፣ ካብቲ ናይ ኢትዮጵያ ሓደጋ ክድሕኑ እንተኮይኖም ነቲ ኒል ክቆፃፀርዎ ኣይክእሉን እዮም። ካልኣይ ተወሳኺ ፀገም ከይፍጠረሎም ግን ኩሉ ዝከኣሎም ክገብሩ ይኽእሉ እዮም። እዚ ከዓ እቲ ጂኦፖለቲክስ ከመይ ኢሉ ይስራሕ ከም ዘሎን ሽርክነታትን ውህደትን ድማ ከመይ ኢሉ ኣብ ጎኑ ከም ዝሰላሰል ዘሎ ምፍላጥ የድሊ። እዚ ድማ ኩሉ ግዜ ኣስተውዒልና ክንሪኦን ክንመሃረሉን ዘለና ኢና። እቲ ኩነታት ኣብዚ ጥራይ ዝተደረኸ ኣይኮነን። ብፍላይ እቶም ፕሮፓጋንዲስትስ ናይ ኣብይ ኣሕመድ ናብ ኤርትራ ዘተኮረ ጽልኢ ዘለዎም ሕልፍ ዝበለ ስለ ዝኾነ ክንሪኦ ንእሽተይ ክንሪኦ ኢና እሞ ካልኣይቲ እውን ነው። ልክ حسدوا الفتى إن لم يكونوا مثله ይላል ዓረብ አንድ ገጣሚ። እና አንድ በጣም እሱን መምሰል ያልቻሉበት አጋጣሚ በሚመጣበት ወቅት አንዳንድ ሰዎች በጣም ቅናት ይይዛቸውና በቃ በዛ አራት በፊት የነበሩ ክስተቶች ምንድን ናቸው የምትለዋ ነው የምታየው። ለምሳሌ ጃንዋሪ 24 ጌም ኦቨር ይላል። ኢሳያስ አፈወርቂ ዲክሌርስ ጌም ኦቨር ወያኔ። ጌም ኦቨር ብሎ ያለበትን ጊዜ፣ ወያኔን ጌም ኦቨር ብሎ ኢሳያስ አፈወርቂ የተናገረበት ጃንዋሪ 14 2018 ይጠቅሳሉ። እንታይ እዮም ዝብሉ ዘለዉ? ነቲ ታሪክ ተመሊሶም ክሪእዎ ከለዉ እቲ ብስለት ናይቲ መርሕነት ናይ ኤርትራ ጥራይ ከንፀባርቕ ዝኽእል፣ 2018 ወርሒ 1 ዕለት 14 ፕሬዚደንት ኢሳያስ ጌም ኦቨር ንወያነ ዝበለሉ እዩ ነይሩ። ድሕሪኡ ወርሒ 7 ዕለት 9 2018 ድማ ፒስ ኣግሪመንት ቢትዊን ኤሪትሪያ ኤንድ ኢትዮጵያ። ስለዚ ኣብ መንጎ ኤርትራን ኢትዮጵያን ድማ 6 ወርሒ ወይ 7 ወርሒ ድሒሩ ዲል ይግበር ኣሎ ንርኢ ኣለና። ዕለት 4 ወርሒ 11 2020 ድማ ዲክለሬሽን ኦፍ ሎው ኤንድ ኦርደር ኦፐሬሽን ባዕሎም ዝጀመርዎ ግን መንግስቲ ኢትዮጵያ ዝኣወጀሉ ማለት እዩ። እቲ ክሮኖሎጂካሊ ሰሪዖሞ ዘለዉ እዮም። ጁን እዚ ናይ ተጋሩ ዝገበርዎ እዩ ንባዕሉ። ኣብ ወርሒ 6 2021 ሰክሰስ ኦፍ ኦፐሬሽን ኣሉላ፣ እዚ ሓደ ዓወት ኣመዝጊብና ከም ዘለና እዮም ዝብሉ ዘለዉ። ከምኡ ድማ ኦፐሬሽን ናይ ትግራይ ማደርስ ኤንድ ሳንራይዝ እናበሉ ከዓ ብራቕ ፀሓይን ኣዴታትን ብራቕ ፀሓይን ዝበሃል ከዓ ከምኡ ከም ዝገበሩ። ስለዚ ኩሉ እቲ ዝብልዎ ዘሎ ክሮኖሎጂካሊ እዚ ዘረባ እዚ ንኤርትራ ንምውቃዕ እውን ይጥቀሙሉ ኣለዉ። 18 ይጠቅሳሉ። ከዛ ይቀጥሉና ደግሞ ጁላይ 9 2018 ላይ ፒስ አግሪመንት ቢትዊን ኢትዮጵያና ኤርትራ ይላሉ። ከዛ ይቀጥሉና ኖቬምበር 4 ላይ ዲክላሬሽን ኦፍ ሎው ኤንድ ኦርደር ኦፕሬሽን ይላሉ። ከዛ ሰክሰስ ኦፍ ኦፕሬሽን አሉላ ወያኔዎች ናቸው የጻፉት፣ ጸሐፊዎቹ እነሱ ናቸው። ያው ለቅሶ ተሸናፊ ስለ So ኩሉ ኣቢሎም ሰሴሽን ኣብ ኖቨምበር 2022 እቲ ሰሴሽን ኦፍ ሆስቲሊቲስ ማለት እቲ ናይ ውዑል ፕሪቶርያ ምስ ተፈጸመ ኣብ 2023 ጌም ኦቨር ኤርትራ ሰራዊታ ትስሕብ ኢሎም ነቲ ጌም ኦቨር ዝበሎ ክሳብ 2023 ጌም ኦቨር ብትኽክል ሽዑ እዩ ኣጋጢሙ ብምባል ዘረባ ትንተና። ትሕቶ ግን ነዚ ኩነታት እዚ ዘምፅዎ ዘለዉ እንታይ ክብሉ ስለ ዝተደለየ እዩ? ምክንያቱ ለንቀነ ብዛዕባ ኤርትራ ፕሮፓጋንዳ ናቶም ቀፃሊ እዩ ዘሎ። ሓደ ካብኡ ድማ ዝስምዕዎ። ትግራይ ተገዲደ እየ ኣትየ ዝበለ መኸወልታ ዝህብ ሻዕብያ ኣብ ልዕሊ ናይ ኩናት ጎስጓሳት ይካየደን ኣሎ። ኤርትራ ብኩሉ ሸነኽ ንምውራር ዝሓበረ ኣጻብዕቲ ኣለዋ ክብል እዩ ተሰሚዑ። ንትግራይ እውን መጠንቀቕታ ልኢኹ ኣሎ። መበል ራብዓይ ዓመት ኣዋጅ ኩናት ህወሓት ብዝብል ርእሲ ህወሓት ኣብ ርእሲ መንግስታት ኤርትራን ኢትዮጵያን ዝኸፈተቶ ወራር ዝኽሪ ዘካየደ ሻዕብያ ህወሓት ዝኽሪ መበል ካልኣይ ዓመት ስምምዕነት ፕሪቶርያ እንትትዝክር ሻዕብያ እውን ብወገኑ ንኩናት ትግራይ ብዝምልከት ኩናት ትግራይ ዘየድልን ግጉይ ቅማረ ክብል እዩ ተሰሚዑ። መስርሕ ሰላም ኢትዮጵያን ኤርትራን ሶማልያን ተዓጽዩ ተቖጽዩ ንኽተርፍ ህወሓት ልዑል ግደ ትጻወት እያ ኢሉ ዝኣምን ሻዕብያ ህወሓት ዕድላትና ኣቃጺላትና ክብል ይስማዕ። ብመንግስቲ ኢትዮጵያ ተዓዲሙ ሰራዊቱ ናብ ትግራይ ዝኸተተ ሻዕብያ ኣብ ኩናት ትግራይ ዘለዎ መርገጺ ክሳብ ሕዚ ዘይተቐየረ እንትኸውን ወራር ምስ ተኻየደ ድማ ንትግራይ ኣትየ ካብ ምባል ጀሚሩ ሰራዊተይ ኣብ ግዝኣት ኤርትራ ደኣ እምበር ኣብ ግዝኣት ትግራይ ኣይሰፈረን ክብል ጸሓይ ዝወቅዖ ሓቂ ክሒዱ። ውዕሊ ፕሪቶርያ ንስርዓት ህግደፍ ተሓሲቦም ዝነበሩ ቀጸልቲ ወረራታት ግፍዕታት ከይቕጽሉ በሪ ዝዓጸወ ሰፋሕቲ ምንቅስቃሳት ድማ ብውሕዱ ክቑጸር ዝገበረ ብምዃኑ ኣብ መንጎ ኢትዮጵያን ትግራይን ዝተኸተመ ስምምዕነት ከም ዘይደገፎ እዩ ዝገልጽ። ድሕሪ ውዕሊ ፕሪቶርያ ገጹ ናብ መንግስቲ ኢትዮጵያ ብምዛር ድማ ስርዓት ብልጽግና ኣብ ኩለን ከባቢታት ኢትዮጵያ ዘካይዶ ዘሎ ውግኣት ንህዝቢ ይሃሲ ኣሎ ብዝብል ክሕለቕን ክቑርቆርን ድማ ይረአ። ንባዕሉ ከም ናይ ሰላም መልኣኽ ቆጺሩ ንዝመጹ ሓደጋታት ህወሓት ጀመርቲ ሃንደስቲ ገበርቲ ዝብል ግብረ መልሲ እንትህብ ሻዕብያ ብዕላዊ ገጹ ብዝዘርግሖ መጠንቀቕታ ከም ዘመለኸቶ ድማ ኣብ ልዕሊ መንግስቲ ኤርትራን ሰራዊትን ጸለመን ይፍጸም ኣሎ። እዚ ድማ ምትልላኽ ዘድሊ ዘይኮነ ዝግበሩ ዘመተታት ኣብ ኣምሳይኡ ንወጻእተኛታት ጥራሕ እዩ ዝረብሕ ክብል እዩ ዝስማዕ። ምስ ዝኾነ ህዝቢ ዓዲ ኮይኑ ከይትኸድ ብፍላይ ከዓ ደሞ ትግራይ ትግርኝ እንታይ ክኸውን እዩ ዝበሃል ስግዓት። ትግራይስ ንቀይሕ ባሕሪ ክትርኢ እያ እሞ ስለዚ ካብ ናብ ዓሳ ዘለዎ ባሕሪ ምርኣይ ናብ ቆፅሊ ቡና ዘለዎ ምርኣይ ይሕሸከ ዝብሉ ተንተንቲ እኒአው እዮም። ስለዚ ፍርሓት እኒሄ፣ ስግዓት እኒሄ፣ ውሽጦም ዘይምርኣይ ሓዳሽ ዝመስሎም ናይ ኣክስማይት ኪንደም ዝረስዑ ንሓንቲ ሻዕ እኳ ክሳብ ሎም እኳ ታሪክ ዘይፈሓቆ ኣክስም ናይ ኣክስማይት ሲቪላይዜሽን እምበር ኢትዮጵያ ሲቪላይዜሽን እኳ ዝብል ዘየለ ኣብ ዓለም ከም ሓድሽ ጀማሪት መሲሎም ዝርእይዋ ንትግራይ ሃገረ መንግስቲ ከም ዘይነበረት ክሳብ መረወ ታሪኻ ከም ዘይዘርግሐት ክሳብ የመን ከም ዘይነበረት ሓዱሽ ትግራይ ሰብዚ ሓዱሽ መንግስቲ ኮይንካ ምውፃእስ ከምቲ ሕዚ ነበረያ ነበረ ወይ ካሊእ ዝፍጠር ዘሎ መሲሉ ስግዓት ዝሓድሮም እቶም ካልኦት ከይኮን ታባና ተወለዱ እውን እኒአው እዮም። እዚ ስግዓታት ስለ ዘሎ ሕዚ እውን እዞም ከምዚኦም ዝበሉ ተዓራሪቖም ክመፁ ይኽእሉ እዮም ንበሎም። እዚኡ ክመፁ እንድሕር ኮይኖም ብዓመፅ እዮም ክመፁ። ሕገ መንግስቶም ደምሲሶም ፈርዖን ኮይኖም ክመፁ። ባሕሪ ባሕሪ ኣይትበሉ፣ ካብ ዔላኹም። ናዮ ዝኒኤና። ሶ ከምዚ ንሪኦም ዘለና ብዙሕ ግዜ እዞም ሰብ መስቀል ወላ እውን እቶም መራሕቲ ሃይማኖት ናይ ትግራይ ወላ ንሳቶም እዮም ጥዕና ዘይብሎም፣ ብዙሕ ግዜ ርኢናዮም ኢና። ኣጀንዳ እታ ናይ ዓባይ ትግራይ ኣብ ኩላቶም ከም ዘላ ጥራይ ክትፈልጡ ኣለኩም። ብተደጋጋሚ እቶም መራሕቲ ሃይማኖት መፂኦም ነዚ ህዝቢ በታ ናይ ትግራይ ትግርኝ ትብል ሜንታሊቲ ሕንፍሽፍሽ ፖለቲካ ንክሰርሑ ኩሉ ግዜ ምስ ሃቀኑ እዮም። ኣይሰልጦምን ስለ ዝኾነ እምበር ኣብ ኩሉ ክፋል ናይቲ ፖለቲካ ናቶም ኣትዩ ዘሎ እዩ እቲ ዘይናትካ ምቁማት። እዚ ኣክሱም ነርካ ዲኻ ኣይነበርካን እሱ ታሪክ እዩ። ኣብ ታሪክ ተመርኪስካ እምበኣር ዓዲ እንግሊዝ ነዚ ኩሉ ዓለም ንገዝኦ ኣለና ኢሎም ነዚ ኩሉ ግዝኣት ናትና ናትና ክብልዎ እዮም ማለት ካልእ እቲ ብሪቲሽ ኢምፓየር ዝበሃል ፀሓይ ኣይተዓርቦን እያ እዩ ዝበሃል ነይሩ። ካብ ጫፍ ናይ ምብራቕ ክሳብ ጫፍ ናይ ምዕራብ ዝነበረ እዩ። ስለዚ ስለ ዝገዝኡ ዝነበሩ ኣብ ገለ ግዜ ናቶም ክኸውን ኣሎ ማለትካ ድዩ? እንታይ እዩ ግን ዘርእየካ? ብኩሉ መለክዕ ስለ ዝመፅእ ንገለ ገለ የዋህ ከም ዘደናግሩ ይፈልጡ እዮም። ኣዲኻንላ ሽጣራ ከምኡ እዩ። ቅድሚኦም ሃይለ ስላሴ ዝተጠቀመሉ እዩ። መራሕቲ ሃይማኖት ተጠቂሙ ንህዝቢ ኣብ ምትላል ዓቢ ተራ እዩ ተፃዊቱ። ነቲ ኣንድነት ዝብል ክሕግዞ ንኤርትራ ንምጥቕላል ዝተጠቀመሉ ሽጣራ እዩ ነይሩ። ተገምጢሉ ሕጂ ድማ ትግራይ ትግርኝ ዝብል ሽዑ እውን ነይሩ እዩ። ኣብ 50ታት እውን ኤርትራውያን ኣይተቐበልዎን እቲ ሓሳብ። ሕጂ ድማ ተገምጢሉ መፅዩ። ኣብዘን ዝሓለፈ ዓመታት ኢሊት ናይ ትግራይ ብዙሕ ገንዘብ ኣብ ዝነበረሉ ነቲ ሃጓፍ ተጠቂሞም፣ ብፍላይ ድማ ከምቲ ፕሬዚደንት ኢሳያስ ሕፅበተ ኣእምሮ ብስፖንሰርሽፕ ናይ ኣሜሪካ ናይ ካልኦት ሃገራትን ኣብ ትግራይ ነቲ መንእሰይ ሕፅበተ ኣእምሮ ብሬን ዋሽንግ ክገብርዎ ዝፍትኑ ዝነበሩ፣ ነቲ ኤርትራውነት መንፈስ ንምጥፋእ ድማ ወይ እውን ኤርትራዊ መንነት ንምህራም ድማ ብኩሉ መንገዲ ዝፈተንዎ፣ ኣብ መወዳእታ ግን ነቲ ናቶም ንሳቶም ንባዕሎም መንነት ከም ዘይብሎም ኮይኖም ዝተረፉ። ምክንያቱ ቅድሚ 2 ዓመት ትግራይ ሃገር እያ ክብሉ ፀኒሖም ግምጥል ኢሎም ሕጂ ኢትዮጵያ ዝብሉ ዘለዉ እዮም። ፅሩይ መንነት ከም ዘይብሎም ኣብኦም ኢኻ ትሪኦ። እቲ ፅሩይ መንነት ዘሎ ኣብ ሓዊ ክፍተን ከሎ እውን ሃገረይ ኤርትራ ኢሉ ኤርትራዊ መንነተይ ኢሉ ይቕፅል ኣሎ። ንሳቶም ግን ኣብ ውሽጢ ሓፂር ግዜ ቅድሚ 2-3 ዓመት ኢትዮጵያ ዝበሃል ክጓሓፍ ኣለዎ፣ ንሕና ስልጣነ ናይ ቀደም ኣለና ዶ ገለ ዶ ይብሉ ነይሮም። ሕጂ ድማ ውዕል ፕሪቶርያ ምስ ተለወጠት ድማ ንዓ ገዲፎም ንሕና ኢትዮጵያውያን ኢና ዝብሉ ዘለዉ። ስለዚ እዚኣቶም ንሰብ ንኸየደናግሩ ኩሉ ሰብ ክጥንቀቕ ክኽእል ኣለዎ። ኩሉ እቲ ኣብ ልዕሌና ዝገብርዎ ኣብ መወዳእታ ንሳቶም ባዕሎም ዝገብርዎ ዝነበሩ ጌጋታት። ካብ ዔላኹም ገልሉ ወይ ከዓ ዝናብ ክዘንብ ተማህለሉ። ዝናብ እኳ ዝያዳ ኣባኹም እዩ ዘኒቡ። ኣበይ እሞ ሕልናኹም እንዳዓሪቡ ጽዒርኩም ሰሪሕኩም ከይትነብሩ ከብድኹም እንደሞ ረድኤት ለሚዱ። ካብ ሃይለ ስላሴ ክሳብ መንግስቱ ማርሳታቱ ይኹን ወደቡ ዓሰቡ ባጽዑ ቀደም እኮ ኩሉ ኣብ ኢድኩም እዩ ነይሩ። ብዘይካ ስርናይ ካናዳ ምርጋፍ እሞ እንታይ ፍረ ርኢናሉ? ትኽክለኛ ዘረባ እያ። ክፈቕዳ እየን ማለት እኮ እዩ ደቂ ኣንስትዮ ትግራይ። ኣብ ርእስኹም ግበሩለይ እሞ ዘን ቆልዑት እዚአን ንሓንቲ ደቂቓ ልክዕ ከምዚ ሰማእታት ንዝክረሉ እታ ልሳቐያላ ሞመንት እስቲ ንሕሰብ። እታ ቅድሚ ምሟተን እታ ካራ ላብ ልበን ትኣቲ፣ እታ ክሓንቅወን ከለዉ እታ ሞመንት እሳ ወይ በደና ወይ ብሓፍትና እስቲ ንሕሰብ። ብሓንቲ ደቂቓ ሃውኒ ናማ ናይ ዓይንኹም ዓምቱ እሞ ንክልተ ኣሕዋት ደፊሩ እዩ፣ ንጓል 7 ዓመትን ንጓል 3 ዓመትን ሓደ ትግራዋይ። እቲ ዘሕዝን ግን እስካብ ገዛና እዩ ዝኣትወና ኢና ንፅበ ኣለና ማለት እዩ። ኣሕዋትና መዓልታዊ እዩ እቲ ቅትለት ናብ ሚድያ ዘይወፃ እኒሄዋ። ብዙሕ የሕፍረካ። ኣነ ከም መንእሰይ ኮይነ ክሓስብ ክንቀሳቐስ ከለኹ ቀምሽ ገይረ ከዶ ዝበልኩ ኩነታት ኣሎ። ወይ ሓፍትኹም እያ ሓበን፣ ወይ ኣደኹም እያ፣ ወይ ጓልኹም እያ፣ ወይ ሰበይትኹም እያ። እስኪ እዚኣ እሞ ንሕሰብ፣ ካብኡ ላብ መፍትሒኡ ንኣቲ። መራሒ የብላን ከም ሊብያ። ህዝብና እውን ኣብ ኢትዮጵያ ኣክንዲ ናይ ርኡይ ፀገም ናይ ህዝቦም ኣብ ምፍታሕ ዝጓየዩ ፖለቲካዊ ሓሸውየ ምስ ጎረቤት ሃገር ልኡላዊት ሃገር ታሪክ ኣብ ጥንቲ ዝነበረ ኣብ ጥንቲ እውን ርጉፅ ዘይኮነ ዋላ ኣክሱማዊት ኪንግደም ተነበረ እውን ኣብ ኤርትራ ስለ ዝነበረ እምበር ሽመት ንዓኹም ዝሃበኩም የለን። ኣብ ኣዱሊስ ኣብ ኣክሱም ስልጣነ ነይርና እንተልካ ያ ኣብ ኤርትራ እውን ስልጣነ ነይሩ። ቅድሚኡ ስልጣነ ድማ ኣብ ኣዱሊስ ነይሩ። ስለዚ ኩሉ እቲ ዝብልዎ ዘሎ ነቲ ዘሎ ፀገም ናይቲ ህዝቢ ክንዲ ዝፈትሑ ፀገምን ቅርሕንትን ንምፍጣር ከም ዝጓየዩ ጥራይ ኢና ክንፈልጥ ዘለና። ኩሉ እቲ ኣብ ልዕሊ ሰራዊት ህዝቢ ኤርትራ ሰራዊት ናይ ኤርትራ ዝብልዎ ዝነበሩ ኣብቲ ዓዲ ሰላም ምስ ነገሰ እቲ ሓቂ ክገሃድ ጀሚሩ ኣሎ። ዝዕምፅ ዝነበረ፣ ኣብ ግዜ ሰላም ከምዚ ዝገብር ዘሎ ሰብ ኣብ ግዜ ኩናት ካልእ ክገብር ይኽእል ነይሩ። I am really sorry ነተን መንእሰያት ዝወርደን ዘሎ። ማንም ሰብ ድማ ክስሕቀሉን ክሕጎሶን ዝግባእ ኣይኮነን። ኣብ ልዕሊ ኤርትራውያን ኣብ ደገ እውን ሓደ ሓደ ንርኢ ኣለና። እዚ ዝግበር ዘሎ ናይ ብሓቂ ዘሕዝን እዩ። ሰባት ክፋቐሩን ክፈላለዩን ይኽእሉ እዮም። ኣብ ልዕሊ ደቂ ኣንስትዮ ዝግበር ዘሎ ዓመፅ ማንም ክድግፎ ይግባኣን። ብዝኾነ ይኹን መንገዲ ምስ ተገበረ ድማ ከነጣቅዓሉ ይግባኣን። እንተኾነ ናትካ ኣበር ባዕልካ ኢኻ ክትፈትሖ ዘለካ። ኣብ ካልኦት ከተፀጋግዖ መፍትሒ ኣይኮነን። ንካልኦት ህዝቢ ምፅላም ድማ ገበን እዩ። ንካልኦት ናፃ ዝኾነ ሃገራት ብኣሽሙር ጌርካ ምህራም ድማ መፍትሒ ኣየምፅእን እዩ። እስከ ናብ ሰራዊት ኤርትራ እቲ ብዙሕ ግዜ ዝዋጥይዎ ዝነበሩ ገለ ካብቲ ናቱ ስራሓት ንርአ። ዝርከባ ክፍለ ሰራዊታት፣ ክፍለ ሰራዊት 63 ኣብ ኣፍደዩ ንኡስ ዞባ ሰረጀቓ፣ ኣብ ደቀምሓረ ደንበዛን ንዝሃንጽዎን ዘለዉ ዲጋታትን ኣብ ዝተፈላለዩ ቦታታት ዝሰላሰሉ ዘለዉ ናይ ልምዓት መደባትን ዝድህስስ ክኸውን እዩ። ሰናይ ምክትታል። ከም ኣቃውማ ከም ኩለን ኣሃዱታት ምሉእ ቅርጺ ኣለዎ። ግቡእ ኣቃውማ ዝሓዘ እዩ። ካልእ እቲ ናቱ ንጥፈታት ኣብቲ ወታደራዊ ጥራይ ዘይኮነስ ኣብቲ ናይ ልምዓት መደባት እውን ዝሳተፍ እዩ። ዝተዋህቦ መደባት ሓደ ካብኡ እዚ ሕጂ መፂና ዘለና ዲጋ ካብኡ እዩ። እቲ ተሰርሓሉ። እዚ ንሪኦ ዘለና ዲጋ፣ እዛ ሰራዊት 63 ትበሃል፣ ዝኾነ ይኹን ብዙሕ ናይ ማሽነርን ናይ ገለን ከይተሓገዘት ባዕላ ኣብ ሓፂር ግዜ ኣብ ውሽጢ 2 ወርሒ ኣብዚ ሓደ ዓዲ ናይ ኤርትራ ኣብ ከባቢ ደቀምሓረ ዝበሃል ዝተገበረ ዲጋ ኢና ንርኢ ዘለና። እቲ ኣብ ኤርትራ ዘሎ ሰራዊት ንውግእ ጥራይ ዝዝበ፣ መዓልቲ ለይቲ በሊዑ ኩናት እንተዘይመፅኡ ሓንቲ መደብ ዘይብሉ፣ ኣብ ኣልኮልን ኣብ ካልእን ዝውዕል ዘይኮነ፣ ኣብ ሃገር ምልማዕ ልዕሊ ማንም ዋጋ ዝኸፍል ዘሎ እዩ። እዚ ሰራዊት እዚ እቲ ንሃገር ዝወደቐ፣ ብመስዋእቲ ዝሓለፈ ጅግና ካብኡ ፈሊኻ ዝረአ ኣይኮነን። ዕድሚኡ ይወፊላ ዘሎ እዛ ሃገር እዚኣ፣ ጉልበቱን ረሃፁን ይወፊላ ዘሎ ነዛ ሃገር እዚኣ። ስለዚ ኣብ ደገ ዘለኻ ብፍላይ፣ እዚኣ ነቶም ኣብ ደገ ዘለና ኢና፣ ሳምደይ ብገለ መንገዲ ንኤርትራ ክትኣቱ ኢኻ። ኣብ ኤርትራ ኣቲኻ ቅድሚ እዚኦም ቀዳምነት ይግበኣኒ ኢልካ ንኸይትዛረብ ካብ ብሕጂ ኣብ ሓንጎልና ቸክ ክንገብሮ ክንክእል ኣለና። ምኽንያቱ ነታ ሃገር መን እዩ ዝደኽመላ ዘሎ፣ መን እዩ ዝርህፀላ ዘሎ? ምናልባት ኣብ ደገ ኮይንካ ገንዘብ ትህብ ትህሉ ትኽእል ኢኻ፣ ኣስተዋፅኦ ትገብር ትህሉ ትኽእል ኢኻ። ዝነዓቕ ስራሕ ኣለካ ይብል የለኹን፣ ግን ነታ ሃገር ቀዳሞት ዘድልይዋ መን ምዃኖም፣ መን ከም ዝተበጀውላ ቀዳምነት ነዚኦም ተተዋሂቡ ተተባሂሉ ድማ ከተጉርዕ ከም ዘይብልካ። ኣይደው ነዚኦም ቀዳምነት ተዋሂቡ ኢሉ ከጉርዕ ዝኽእል መንእሰይ የብልናን። ብሓፈሻ ግን እዚ መንእሰይ ኣብ ኤርትራ ዘሎ ከፊልዎ ዘሎ ዋጋ ኣብ ታሪክ ተሰኒዱ ክነብር ዝግብኦ እዩ። ምክንያቱ እቲ ኩሉ ዲጋታት ኣብ ኤርትራ ንሪኦ ዘለና፣ እዚ ኩሉ ልምዓታዊ መደባት፣ እዚ ዓበይቲ ዲጋታትን ገለ ንሪኦ ዘለና ብረሃፅን ደምን ናይዞም መንእሰያት ዝተገበረ እዩ። ናቶም ፍረ ሕጂ ንሪኣ ዘለና፣ ቅድሚ ሕጂ ወለዶ፣ ናይ ቀዳማይ ወለዶ ተቓሊሱ ነቲ ሃገር ናፃ ዘምፅኣ ጥራይ ዘይኮነ፣ እዛ ሕጂ በፂሓቶ ዘላ ሃገር ፍረ ናይዚኦም ለይትን መዓልትን ዝደኽሙ ዘለዉ መንእሰያትን ኣያታቶምን ምዃና ክንፈልጥ ክንክእል ኣለና። ደገ ዘለና ከነበርክት ንኽእል ኢና፣ ክንሕግዝ ንኽእል ኢና፣ ኢድና ክንሕውስ ንኽእል ኢና። ሪመምበር ኦልወይስ፣ ጣውላ ጠጠው ንክትብል ኣርባዕተ እግሪ እዩ ዘድልያ። ኤርትራ ጠጠው ንክትብል ድማ እቶም ኣብ ኤርትራ ዘለዉ እዮም ጠጠው ኣቢሎማ ዘለዉ። ደገ ዘለና ተወሳኺ ኢና ሓገዝ ንገብር ዘለና። ብኣርባዕተ እግሪ ጠጠው ኢላ ዘላ ጣውላ ሓምሻይ እግሪ ሻድሻይ እግሪ ተወሲኽካላ ምንም ፀገም ኣይፈጥረላን እዩ። ኤርትራ ንክትህሉ ዝገበሩ ግን እዚኦም ኣብ ኤርትራ ዘለዉ እዮም። እዚኣ ኩሉ ግዜ ምዝካር የድሊ። ምክንያቱ ሓደ ሓደ ግዜ ኣብ ደገ ሰብ ምስ ኣጣቅዓልካ ገለመለ ንርእዮ ኩነታት ንርኢ ኢና። እዚ ሓሸውየ ናይ ሶሻል ሚድያ ትሪኦ ዘለካ ከምኡ እዩ። ሰብ ምስ ኣጣቅዓልካ ነዛ ሃገር እስኻ ተሰኪምካያ ዘለካ ኮይኑ ክስምዓካ ይኽእል እዩ። ነታ ሃገር ተሰኪሞማ ዘለዉ ግን ሞራል ተወዳእሉ ዘለኩም ተፃሒፉሎም እቲ ነብሱ ዘረባ የድልዮን። ግን እዚ ዲጋ ሓደ ካብቲ ዝሰራሕናዮ 15 ሜትሮን ፈረቓን ቁመት ኣለዎ። ኣብ ውሽጢ 2 ወርሒ ከዓ ዝተወደአ ዲጋ እዩ። ብቕልጣፈ እዩ፣ ዳርጋ ፅቡቕ ንጥፈት ዝኸደ ዲጋ እዩ። መጀመርታ እቲ ኣወዳድባ ናይቲ ዲጋ ክትምስረት ከላ፣ ካብ ታሕቲ ክትምስረት ከላ ዝወሓደ ዓቕሚ ሰብ ጌርና ኢና በጊስናዮ። ምኽንያቱ ነታ ስራሕ ብውሑዳት ሰባት ክትዕመም ኣለዋ ስለ ዝተባህለ፣ ነቲ ኣጀማምራ ካልእ ሰባት ኣብ ካልእ ስራሕ እንዳተዋፈሩ ከለዉ ብዝወሓደ ዓቕሚ ሰብ እዩ ተበጊሱ። ሓንቲ ብርጌድ ወይ ከዓ ሳልሳይ ብርጌድ ተባሂላ ጀሚራቶ ነይራ ነቲ ስራሕ። ኣወዳድባኣን ቅልጣፌኣን ግን ንሳ ኣብ ሓደ ደረጃ ከተብፅሖ ግዜ ኣይወሰደላን። ኩዒታቶ ኣብ መሰረት ምስ በፅሐ። እቲ ዝገርም ድማ ሓደ ነዘን መራኽብ እዚኣተን ኦፕሬት ዝገብረን ወይ ንዓተን ዝመርሐን ናይ 34 32 ዙር ሃገራዊ ኣገልግሎ ኣብ ብርኮም ዘተንፍሱ ንኣሽቱ መንእሰያት ኤርትራውያን ልክዕ ነቲ ናተን ኮምፒውተራይዝ ዝኾነ መምርሒ ኤን ድዩ ዋላ ሞተር መተስኢ ድዩ ዋላ ኩሉ እቲ ኣብኡ ዘሎ መካኒዝም ንዑ ኮንትሮል ገይሮም ልክዕ ብዚ ጆይስቲክ ገይሮም ልክዕ ከም ጌም ዝፃወትሉ መንእሰያት ምስ ረኣኹ ኣዝየ ተሓቢነ። እታ ሃገር ተበጊሳ ከም ዘላስ ኣዝየ እየ ርእየ። እቲ ዝልዕሊ ኩሉ እቶም መንእሰያት፣ ጻዕዳ ኣይትርእን ኢኻ ወይ ብዕድመ ዝደፍአ ሰብ የለን። ከም ኩልና ንፈልጦ እቲ ናይ እዛ ዘረባ ናይ ወዲ ጣባ ሓንቲ ነገር እያ ኣብ ልብኻ ተምጽኣልካ። እታ ሃገር ናይ ብሓቂ ተወራሪሳ ከም ዘላ። መብዛሕትና ኣብ ደገ ዘለና፣ ብፍላይ ካብ ኤርትራ ነዊሕ እዋን ዝወጻእና፣ ስግኣት ናትና እዚኣ እያ። እታ ስግኣት ድማ መንእሰያት ነቲ ኩሉ ጽላት ናይቲ ሃገር ይትክእዎ ስለ ዘለዉ እዩ። That's the most important thing። እቲ ነገራት ብእዋኑ ተሰጋጊሩ ናብቲ ኣብ ኤርትራ ዘሎ ወለዶ ኩሉ ነገር ክሰጋገር ክኽእል ኣለዎ። ካብ ከይወዳእኩ ከለኹ ኣገዳሲት እጃም ናትና ድማ። I already did English, so I'll do ትግርኛ። ሳላ እዚ ኩሉ ክትገብሩለይ ዝጸናሕኩም፣ ሳላ እዚ ኩሉ ቮት ክትገብሩለይ ዝጸናሕኩም፣ ቀዳሞት ወጺና ኣለና ኣብ CI ቶክ። ቀዳማይ እንተ ደኣ ወጺኻ ከኣኒ ነቲ ዝተዓወተ ሰብ 12,000 ይወሃብ። እቲ ፍርቂ ናይቲ ሰልዲ ናብ እቲ ፕሮጀክት ናይ ቻሪቲ ምስቲ ንስኻ ዝተዛረብካዮ ዝሰማማዕ ተእትዎ። እቲ ፍርቂ ናይቲ ገንዘብ ከኣኒ ነቲ ዝተዓወተ ሰብ ይኸውን ማለት እዩ። እሱ ሕጂ ሓደ ፖርሽን ናይቲ ውድድር እዩ። ንኣብነት ሓደ ሰብ if ብጣዕሚ ጽቡቕ ፕሮጀክት ኣለዎ፣ ግን ምናልባት ብዎክ ብኻልእ ነገራት ዘየድምዕ ተኾይኑ ከሲሩ ጠቕላላ ከይወጽእ እቲ CI ቶክ ኣሎ። So ንሱ ሴኪር ጌርናዮ ኣለና። እቲ ሓንቲ ጠጠው ዘበልናያ ቮቲንግ ሊንክ ከዓ ቾይስሊ እያ። ቾይስሊ ሕጂ ክልቲኤን ቮትስ ኣብ ናተይ So እንታይ እያ ትብል ዘላ፣ ስኒት ኣብቲ CI ቶክ ዝበሃል ቁጽሪ ሓደ ኮይና፣ ህዝቢ ኤርትራ እንኳዕ ሓጎሰካ፣ ዓቢ ስራሕ ሰሪሕካ፣ ቁጽሪ ሓደ ጌርናዮ ኣለና። ቁጽሪ ሓደ ጥራይ ዘይኮነ ከማን ጽቡቕ ዝኾነ ዲስታንስ ጌራ ኣላ። ኣብቲ ካልኣይ ድማ እቲ ቾይስሊ ዝበሃል ራንኪንግ ስለ ዘይብሉ ሰብ ስቕ ኢሉ እዩ ክመርጽ ዘለዎ። ኣብኡ እውን ቮት ክንገብረላ ክንክእል ኣለና። ብክልቲኡ ፕላትፎርምታት ነናቱ ብልጫታት ዘለዎ እዩ። ስለዚ እዛ ሰብ እዚኣ ንኤርትራ ወኪላ ኣብ ናይ ዓለም ስቴጅ ድሮ ኣዛራቢት ኣርእስቲ ኮይና ከም ዘላ ኤርትራ ብሰንኪ እዚ ንሳ ትኸዶ ዘላ። ስለዚ ንነፍሲ ወከፍ እቲ ደገ ዘሎ እውን ኣስተዋፅኦ ክገብር ከሎ ንዑ እውን ከነጣቅዓሉ ይግባእ። ስለዚ ቮት ግበሩላ ኣብታ ቾይስሊ ትበሃል። ቾይስሊ ዝብል ኣሎ። ኣብኡ ከይድኩም ሚስስ ዩኒቨርስ ቾይስሊ ኢልኩም ክትረኽብዎ ትኽእሉ ኢኹም። ኣብኣ እውን ቮት ግበሩላ። ክልቲኡ ፕላትፎርም ድማ ኣስተዋፅኦ ስለ ዘለዎ ነፍሲ ወከፍ መዓልቲ ከም ኣካል ናይ ስራሕና ክንዝክሮ ኣለና በሃላይ እየ። ኣብዚ ንሪኣ ዝጸናሕና ናይ ወዲ ጣባ ክምለስ ከለኹ ድማ እዞም መንእሰያት እዚኣቶም ብኣታቶም ኣዚና ንሕበን። ነቲ ደገ ዘሎ ሓደ ሓደ ግዜ ኮንሱም እዩ ዝገብረና። ኣብ ሓሸውየ ናይ ደገ ብዙሕ ንእለኽ ኮይኑ ይስምዓኒ። እቲ ዝበለጸ ግን እዚ ናይ ዓድና፣ ካብ ዓድና ዝመጽእ ዋላ ንኣሽቱ እውን እንተኾነ ንሱ ዝለዓለ ከገድሰናን ንዕኡ ዝያዳ ኣብኡ ከነተኩር፣ ኣብዚ ቻነል እዚ ድማ ኩሉ ግዜ ነዛ ቪድዮ ክትውድኡ ከለኹም እቲ ናይ መወዳእታ ኣብ ርእስኹም ክተርፍ ዝግብኦ እዚ ኩነታት ኮይኑ ይስምዓኒ። ነዚ ሒዝኩም ክትከዱ ክትክእሉ ኣለኩም። ምኽንያቱ ኣብ ዓለምና እንታይ ይካየድ ኣሎ፣ ኣብ ኤርትራ ግን እንታይ ይካየድ ኣሎ፣ ብኡ ክዛዝም እየ ዝመርጽ። ምኽንያቱ ጽቡቕ ነገር ናይ ዓድና ወይ እውን ኣገዳስነት ዘለዎ መወዳእታ ናይ ዓድና ስለ ዝኾነ፣ እቲ ካልእ ክንፈልጦን ከነስተውዕለሉን ኣለና። ዘገድስ ግን ናይ ዓድና ስለ ዝኾነ፣ ንዑ እዚ ቻነል ድማ ንኤርትራውያን ዝምልከት ስለ ዝኾነ በዚ ገይረ ክውድኦ ደስ ይብለኒ። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተቋርጹ። እዚ ቻነል ድማ ብኣኹም ይዓቢ፣ ብኣኹም ይወድቕ እናበልኩ ምስዛ ጥዕምትን መሳጢትን ደርፊ ክገድፈኩም እየ። ቻው። ቀንጢልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራዛ፣ ስዒርካዮም ኢኻ ብውሽጥን ብደገን፣ ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ ኩሉ ናትካ ዓቢ፣ የብሉን ኣበሳ ጓዝን ከም ኣንበሳ። ኣንታ ኤሪትራዊ ጸበባ መርሃዊ፣ የብሉን ኣበሳ ጓዝን ከም ኣንበሳ። ጎይታ ገድሊ ኣንታ ጎይታ ፍናን፣ ኣነ እንተልካስ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ የበል ኣንታ ንኸሳስና። ጎይታ ገድሊ ኣንታ ጎይታ ፍናን፣ ኣነ እንተልካስ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ካብ ምቕናን፣ ኣነ የበል ኣንታ ንኸሳስና። ኣንታ ኤሪትራዊ ጸበባ መርሃዊ፣ የብሉን ኣበሳ ጓዝን ከም ኣንበሳ። ኣነ እንተልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራዛ፣ ስዒርካዮም ኢኻ ብውሽጥን ብደገን፣ ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ ኩሉ ናትካ ዓቢ፣ የብሉን ኣበሳ ጓዝን ከም ኣንበሳ። ኣንታ ኤሪትራዊ። ኣንታ ኤሪትራዊ ኣነ የብል ጸበባ መርሃዊ ኣነ የብሉን ኣበሳ ኣነ የብል ጓዝን ከም ኣንበሳ።